ክቡር ህዝቢ ኤርትራ፣ እዚ እቲ ወትሩ ሰዓት 2 ድሕሪ ቀትሪ ብኣቆጻጽራ ለንደን ካናዳ ናባኻ ዝፍኖ መድረኽ ቃልሲ ህዝቢ ንጋባእ ደቂ ሃገር እዩ። ክቡራት ተሳተፍቲ፣ ናይ ሎሚ እነውግዓሉ፣ ካባኻትኩም ካብ ተሳተፍቲ ክመጽእ ዝግብኦ ኣርእስትታት፣ ሕቶታት፣ ርእይቶታት እዩ ክኸውን። ኣነ ከቕርቦም ዝኽእል ሓጸርቲ ናይ ከባቢና ተርእዮታት እሞ ኸኣ ካብ በዓትና ወይ ወሰንና ወጺእና ከነውግዕ ክንክእል እዩ። ክሳብ ሕጂ ኣብቲ ኣውራ ዝግድሰና ውሽጣዊ ጉዳይና ኢና ጠሊቕና ጸኒሕና። ምኽንያቱ ዘገድሰና እሱ ስለ ዝኾነ፣ እቲ ክስራሕ ዘለዎ እውን ምእንቲ ህዝቢ፣ ምእንቲ ሃገር ውሽጣዊ ጉዳይ ስለ ዝኾነ። ግን ኣብዚ ዘለናዮ ዘበን እቲ ወጻኢ ጉዳያት ክጸልወና ጥራሕ ዘይኮነስ፣ ከሕርረና ኣብ በጺሕሉ ደረጃ ስለ ዝኾነ፣ እቲ ካብ በዓትና ወይ ከካብ ወሰንና ወጺና ንከባቢና ክንሪኦ ክንፍትን ዝብል ዘለኹ። ናይ ሎሚ እታ ኣብ ዝለዓለ ምዕብልና በጺሓ ዘላ እትበሃለሉ ዓለምና፣ እዛ ብቴክኖሎጂ ማዕቢላ ንመሬት ሓዲጋ ካልኦት ዓለማት ከተናዲ ናብ ሰማየ ሰማያት እትዝንቢ ዘላ ዘበናዊት ዓለም፣ እዛ ንብዙሓት ከብድታት ኣጥምያ ብጽጋብ ዝዘቕበበት ዓለም፣ ናብቲ ምዕብልና ኣህሊኹ ዝውሕጣን ናብ ኣጥፊእካ ምጥፋእ ኒሂሊስቲክ ውግእ እትጓዓዝ ዘላ ትመስል። እቲ ውግኣት ካብ ሓደ ዕላማ ዝተበገሰ እዩ። ንሱ ኸኣ ቀጻልነት ዕምጠራ ቁጠባ ዓለም እዩ። ንሕና ጥራሕ ካብ ዝብል ዕላማ ዝተበገሰ እዩ። ውግእ ሩስያ ዩክሬን፣ ውግእ ጽዮናዊት እስራኤል ህዝቢ ፍልስጥኤም። እቶም ኣውራ ክንጥምቶም፣ ንዓና ኸኣ ብኸመይ ይጸልዉና ክንሪኦም ንደሊ እዩ። እሞ እቶም ዝጸገቡን ሓያላትን ናበይ ይወስዱና ኣለዉ ዝብል ሕቶ ከነልዕል ምእንቲ እዩ። ሃገርና ኤርትራ ከም ሃገር ካብ እትስራሕ 134 ዓመታት ገይራ ኣላ። እናተጨራረመት ብዝተፈላለዩ መግዛእትነታት ሓሊፋ። እቲ ንኹለን ሕብረተሰባት ጠርኒፉ ዶባታ ብምሕንጻጽ ከም ግዝእቲ ሃገር ዝሰርሓ መግዛእትነት ጥልያን እዩ። ቀጺሉ እውን ድሕሪ ስዕረት ጥልያን ናብ እንግሊዝ፣ ካብ እንግሊዝ ናብ ኢትዮጵያ፣ ካብ ኢድ ኣዙር መግዛእትነታት ኣይተለቓቐትን። ኤርትራ ካብ ኩሉ ቀጥታውን ኢድ ኣዙራውን መግዛእትነታት ናጻ ክትወጽእ ን30 ዓመታት ብረታዊ ተጋድሎ ኣካይዳ እያ ብ1991 ናጻ ወጺኣ። ሎሚ ህዝባ ብዛዕባ እናተጻፍዐ ዝሰርሓ ሃገሩ ወሳንነት ዘለዎ ሓራ ህዝቢ ስለ ዘይኮነ፣ ኤርትራ ማለት ኢሳያስ ማለት ኮይና ኣብ ዓለም መዓርፎኣ ተሳኢኑ ክትዝንቢ ኮይና ኣላ። ናበይ ገጻ እያ? ኣካል ዓለም ስለ ዝኾንና፣ እቲ ዝካየድ ዘሎ ውግኣት፣ ብፍላይ ከኣ ናይ ማእከላይ ምብራቕ፣ ከምቲ ኣቐዲሙ ዝጸለወና፣ ሎሚ እውን ምስ ቀርኒ ኣፍሪቃ ኣዝዩ ይጸልወና ከም ዘሎ መጠን፣ ምስ ክውንነት ዓለም ኣተሓሒዝና ክንርእዮ ስለ ዝህልወና እዩ። ኩሉ ተሳታፊ ርእይቶኡን መሚዛኑን ከቕርብ፣ ኣገደስቲ ከበድቲ ሕቶታት ከልዕልን ብኣቶም ክካታዕን መድረኽ ናብ ገዛ ሓድጎ። የቐንየለይ። ከምቲ ዝበልክዎ፣ ርእይቶታት እንተኾይኑ ወይ እውን ናብ ገዛ ዝወርድ ሕቶታት እንተልዩ ነበግስ፣ ብኡ መጠን ከኣ እናተኻታዕናሉ እናተረዳዳእናሉ ንቕጽል። ዑቕባይ? መርሓባ መምህር ዘሩ። ኣነ ሕቶ እዩ ዘለኒ ነዚ ክትዕና ንምብራሁን ወይ ከዓ ንምዕቋምሲ ንምዕማቑ። እወ። እንታይ ኢልካ ኣለኻስ፣ ብዝፀገቡ ሓይልታት ትሕመስ ኣላ ኢልካ ነው። ዓለም ብፍላይ ካብ ቀርኒ ኣፍሪቃን መን እዮም እዞም ዝፀገቡ ሓይልታት ኣብ ቀርኒ ኣፍሪቃን? ዓርከ ስፐሲፊክ እንተዘይተዛሪብካ ኢንጀነራል ጌርካ፣ ንዓይሲ ኣብቲ ክንርድኦ ንኽእል ባይታ ከብፅሓና ዝኽእል ኮይኑ ኣይስማዓኒ ኣሎ። ብወገንካ ሕጂ ምናልባት መን እዮም እዞም ዝፀገቡ ሓይልታት ትሕመስ ዘላ? ጽቡቕ። እሞ ከምቲ ዝበልክዎ እቲ ገዛ ክመያየጠሉ ዝቐረብኮ ስለ ዝኾነ ነፍሲ ወከፍና ንሕቶታት መልሲ ክንህብ ድልዋት ክንከውን ኣለና። ስለዚ ነዛ ዑቕባይ፣ እወ ሓቁ፣ በቶም ዝጸገቡ ሓይልታት፣ ኣክቹዋሊ ጽጋብ ዝተፍነጎም ሓይልታት እያ ትሕመስ ዘላ ኢለ። እሞ መን እዮም ኢሉ ዑቕባይ ሕቶ ልዒሉ፣ ጽቡቕ ሕቶ እዩ። እዚ ነዚ መልሲ ክህብ ዝቐርብ እንተሎ፣ ወል፣ ነፍሲ ወከፍና ንውሽጣዊ ጉዳይና፣ ውሽጣዊ ኤርትራዊ ጉዳይና ጥራሕ ዘይኮነ፣ ንዓለም ለኻዊ ክውንነታት እንከታተሎ ዘለና እዩ። ኣብ ቃልስና እናሳቐየና፣ ኣንጻሩ እናተቓለስና መጺና ኢና። ክንቃለስ እንከለና ጸረ ሃጸይነትን ጸረ ጽዮንነትን ኣብ ትሕቲ ዝብል መትከል ኢና ተቓሊስና። እሞ መን እዩ ሃጸይነት? ስለምንታይ ከ? መን እዩ ጽዮንነት? ስለምንታይ ከ? ዝብሉ ክንሪኦም ይግባኣና። ሃጸይነት ንዓና ንኤርትራውያን ወይ ንሃገርና ኤርትራ ከምተን ካልኦት ኣብ ትሕቲ መግዛእትነታት ዝነበራ፣ ብቐጥታ ዝግዝኣን ብኢድ ኣዙር እውን ዝግዝኣን ዝነበራ ሃገራት ዝምልከት እዩ። እተን ብርእሰ ማል ዝዓበያ ሃገራት ነቲ ስሉስ ዓለም ብመግዛእትነት ሒዘን ሃብቱን ጉልበቱን እናመዝመዛ ሃብተን ዝደለባያን ዘዕበያን ሃገራት እየን። እቲ በዓል ሃብቲ ጠምዩ ክሓድር፣ ከርተት ክብል፣ ክሓምም፣ ክመውት፣ ንሳተን ከኣ ሃብተን እናደለባ ልዕሊ ክበልዕኦ ዝኽእላ ካፒታል ክእክባ ጸኒሐን። ብቐጥታ ናብዚ ዝተሳተፋ እተን ምዕራባውያን ሃገራት እየን። ካብቲ ንሓድሽ ዓለም ምድህሳስ ኢሎም ዝተበገስሉ ጀሚሩ፣ እተን ዝተዳህሰሳ ሓደስቲ ዓለማት ከኣ ሓንቲ ካብአን ኣፍሪቃ ኮይና፣ ቆራሪጾም። ኣብ ግዜ ቢዝማርክ ኣብ ጀርመን፣ ዝተማቐልዋ ክፍለ ዓለም እያ። ስለ ዝኾነ ኸዓ ካብኣቶም ዘይተገዝአ ሃገር ኣይነበረን። እዚ ጥራሕ ዘይኮነ፣ እቲ ጂኦፖሊቲክስ ብኸመይ ይጥቀምሉ? ጂኦግራፊ፣ ፖለቲካ፣ ቁጠባ፣ ንዕኡ ዘየገልግል ስርዓት ኣብ ሓደ ሃገር እንተ ደኣ ተሰሪሑ የጥፍዎ። ብሓፂር እየ ክገልፆ ዝደሊ፣ የጥፍዎ። ስለዚ ንዕኦም ዘገልግል ይሰርሑ። ብዙሓት ኤግዛምፕልስ ከነምፅእ ንኽእል፣ ጭቡጥ ኤግዛምፕልስ ማለት እዩ። ግን ብሓፂሩ የጥፍዎ፣ ንዕኦም ዝመስል ከዓ ይትክኡ። ንምሳሌ ከም ኮንጎ ብብዙሕ መገዲ ሃብታም ሃገር ኣፍሪቃ እንተ ደኣ ከም ምሳሌ እንተ ደኣ ገሊፀ፣ ብኮፐር ካታንጋ ኣብቲ ግዜ እቲ እታ ዝለዓለ ኮፐር ማይኒንግ ሰንተር ዝነበረትሉ፣ ኮፐር ከዓ ካብ ጎልድ ንላዕሊ ኣብ ምምዕባል እተን ኢንዳስትሪያላይዝድ ወርልድ ዝድለየሉ ዝነበረ ግዜ እያ ነይራ። ኦይል፣ ኮባልት፣ you name it፣ ፎረስትሪ ንባዕሉ፣ ትሮፒካል ፎረስት፣ እዚ ኩሉ እናሃለዋ እሞ እዚ ኩሉ እናተመዝመዘ ህዝባ ክሳዕ ሕጂ ይሓለፈሉ። Which means ሓንቲ ካብተን ሃብታማት ዓለም ክትከውን ዝግብኣ ማለት እዩ። ምእንቲ ከምኡ ከይከውን ኮንጎ ልዕሊ 20 ሚልዮን ህዝባ ተቐቲሉ። ማርደርድ፣ ልዕሊ 20 ሚልዮን ህዝቢ ኮንጎ ተቐቲሉ። በልጅያን ኮንጎ ትበሃል ነይራ ሽዑ ህፃናት እንከለና። ቃልሲ ከይዱ ፓትሪስ ሉሙምባ ብህዝቢ ተመሪፁ ኣብ ዝመፀሉ፣ ፓትሪስ ሉሙምባ ከዓ እዚ ንዓና ዝሰርሕ ኣይኮነን ተባሂሉ ተቐንፂሉ ብዕሱብነት በዓል ሾምበ። መን መፂኡ? ሞቡቱ ሰሰ ሴኮ፣ እቲ ቀንዲ ኣገልጋሊ ናይተን ገዛእቲ ሃገራት ኮይኑ፣ ንሱ ሃብቲ እናደለበ፣ እቶም ከምኡ ዝሰርሖም ሃብቲ እናደለቡ፣ እቶም መሳርሕቱ ክሳብ ብበዓል ቀቢላ ዘልግስ ኮይኑ። እዚኣ ኤግዛምፕል እንተወሲድና፣ ኣብ ላቲን ኣሜሪካ፣ ኣብ ካልኦት ሃገራት ኣፍሪቃ፣ you name it፣ ብኸምዚ እናተሰርሐ ከይዱ። እቲ ዝምዕብልን እቲ ዝሰርሕን፣ ወላ እቲ ዘማዕብል ንባዕሉ ኢንግሪድየንትስ ካብተን ዝግዝኣ ሃገራት እናኸደ እዩ እዚ ኩሉ ሽግር ክፍጠረለን ጸኒሑ። ሕጂ እዚአን እየን ኣብ ውግእ ዝኣትዋ ዘለዋ። ንዓለም ከኣ ኣብ ኣጨናቒ ደረጃ ኣብፂሐንኣ ዘለዋ። ስለዚ ብሓፂሩ እተን ሞኖፖሊ ካፒታሊዝም ፈጢረን ብቁጠባ መዝሚዘን ኣብ ዝለዓለ ደረጃ ዝበፅሓ ምዕራባውያን ሃገራት እየን ነዚ ውግእ እዚ እውን ዘልዕልኦን ዝቕፅልኦን ዘለዋ። መሊሰልካ ክኸውን ተስፋ ገብር። ዝቐፅል ሕቶ እንተልዩ ዳዊት፣ ዳዊት ናባኻ። መርሓባ ያ ጀማዓ፣ ከመይ ቀኒኹም? ከመይ ኣለኹም? እንኳዕ ኣብዚ ክንራኸብ ዕድል ሃበና ፈጣሪ። እሞ ኣነሲ ካሊእ ኣይኮነን ክብል ደልየ፣ ኣብዛ ኣርእስትኻ ዘርኡ፣ ኣብዛ ዕቑባይ እውን ዝሓታ ዘሎ፣ ክሳብ ሕጂ ኣነ ብምንታይ ኢለ ምመለስክዋ፣ ብምንታይ ኢለ ምቀየርክዋ፣ ዝፀገባ ሓይልታት ዘይኮናሲ ዕላማ ዘለወን እየን። ስለዚ እንታይ ንምባል ይመስለካ፣ ድሕሪ ካልኣይ ውግእ ዓለም ተረዲካ ኣብ ቀጥታዊ መግዛእቲ ደኣ እዩ ጠጠው ኢሉ እምበሪ፣ እቲ ቀጥታዊ መግዛእቲ ድማ ኣብ ሓድሽ መግዛእታዊ ሓይሊ እዩ ተቐይሩ። እዘን ሓድሽ መግዛእታዊ ሓይልታት ምዕራብ ገለ ትብለን ዘለኻ ኩለን ሓድሽ መግዛእታዊ ሓይልታት ንዓና ነቲ ገና ኣብ ምምዕባል ዘሎ ሃገራት ከም በዓል ኣፍሪቃ ከም ዝተፈላለየ ኣብ ትሕቲኡ ዘሎ ንዕኡ ከመይ ገይረን ተቋፃፂረን እቲ ጥቕምታተን ናይ ሓድሽ መግዛእታዊ ጥቕምታተን የገልግላ ስለ ዝኾና፣ ሕጂ እውን ፀጊበን ስለ ዝኾና ዘይኮናሲ፣ ፅጉባት ክንብለን ኣይንኽእል ኢና። ስለ ዘይፀገባ እየን ንዓና እዚ ኩሉ እንታይ ይበሃላት ኣብ ዝተፈላለየ እንታይ ይበሃላት ዝገብርኦ ዘለዋ ንሳተን እየን። እቲ ሓድሽ መግዛእታዊ ሓይልታት እንተንብል መሓሸ። እሳተን ዕላመአን ገብራ ኣለዋ ማለት እዩ። ንዕላመአን ገና ፀጊበን ዘይኮናሲ ነቲ ዕላመአን ንጥቕምታተን ንክዕውታ ይቃለሳ ኣለዋ። ንሕና ኸ እንታይ ክንገብር ኣለና? ንዓተን ክንገጥመን እንተ ብዝኾነ ኣገባብሲ ብእንታይ ክንገጥመን ዝግባኣና ኢልና ኣብዚታት እንተተኻታዕና ዝሓሸ እዩ እምበልኩ። እሞ እቲ ኣርእስቲ ዝጸገባ ሃገራት ጸጊበንስ ተፍኒጎንስ ገንዘበን ኣብ ምንታይ ኣውዕልኦ ኣለዋ? ኣብ ዝለዓለ መሳርሒ ውግእ እንታይ ንምግባር? ንሳተን ዓለም ካብ ንሳተን ዝቆጻጸርኦ ወጻኢ ከይከይድ ምእንቲ። እቲ ጽጋብ እቲ ምዕምጣር ኢኮኖሚ እዩ። ካብቲ ምዕምጣር ኢኮኖሚ ክላቐቓ ኣይደልያን እየን። ማዕሬኻን ማዕረይን ክነብራ ኣይደልያን እየን። እቲ ዴሞክራሲ ብኻሊእ ወገኑ ከዓ ኢኳሊቲ፣ ፍራተርኒቲ ወኢለ ኣኸሪሂ ዝብል ኣበይ ይሰርሕ? ኣብ ደቂ ሰባት ማዕረ ዝሰርሕ ከም ዘይኮነ ንዓኣተን ግን ኣብ ውሽጠን ዘገልግል ጥራሕ ኮይኑ መንግስታዊ ፖሊሲ እየን እዩ። ነተን ዝግዛኣ ዘለዋ ሃገራት ግን ወይ ህዝብታት ግን ኣይምልከቶምን። ንሳቶም ክምዝመዙ ብዘለዎ ኣገባብ ክቕጽል እዩ እቲ ዝካየድ ውግኣት። ብፍላይ ከዓ እቲ ኣብ ማእከላይ ምብራቕን ኣብ ቀርኒ ኣፍሪቃን ዝካየድ ዘሎ ውግእ። እቲ ናይ ዩክሬን ኣብ ውሽጢ ኤውሮጳውያን ዝካየድ ዘሎ እዩ ንበሎ። ርእሱ ዝኸኣለ ምኽንያታት ዘለዎ እዩ። ግን እቲ ንዓና ኣውራ ዝጸልወና ቅድሚ ሕጂ እውን ኣብዚ ደረጃ መግዛእትነትን ቀጻሊ ኢዳ ዙር መግዛእትነት ዘብጽሓና ስለ ዝኾነ ብኸመይ ይጸልወና ዝብል ነዚ ንርኣዮ። እሞ እቲ እንተዘይጸግባ ክሳዕ ክንድዚ ከጥፍኣ ኣይምኸኣላን። ምህዘታትን ኣይሓዝካንን ዞሩ። ተጸግባ እንታይ ኣደልየን ዳ ናባና መጻ ኣለዋ? ተጸግባ ሲ ኣደልየን ንሳተን ገና ስለ ዘይጸገባ ክጸግባልና ነቲ ናህና ዘለና እንታይ በሃላት ጸጋታት ንዕኡ ንገና ንኽምዝምዛ ዝቃለሳ ዘለዋ እዚኣተን ዝጸገባ ኣይንብለና። እንታይ ምሰካ ብተዘዋዋሪ ሓድሽ መግዛእታዊ ሓይልታት እንተበልናያን ዝሓሸ እዩ። ዝጸገባ ኣይኮነን። ኣይጸገባ እንተዝጸግባ ነይረን እሞ ጠጠው ምበላልና። ኦኬ፣ ብኡ ንወዳዮ ድሓን፣ ብኡ ንወዳዮ ድሓን። ኢዳ ዙር መግዛእትነት ኢለ እንዴ፣ ስለዚ ኣብኡ ክንካታዕ ኣይንኽእልን ኢና። ዕቑባይ? እወ። ሕጂ መምህር ዘርኡ እንታይ ማለት እዩ? ስኒ እቲ ክትዕና ምእንቲ ደረት ሃልይዎ ንኽጓዓዝ ኣብ ፍኑው ንኸይከውን እሞ፣ እወ፣ እወ። ኣነ ንምባል እየ፣ ምናልባት ዋላ ብሕቶ ገይረ ሕጂ ከማን እንተምፀኽኖ፣ እዛ ኣርእስቲ ሂብካ ዘለኻ ስኒ ቀርኒ ኣፍሪቃን ማእከላይ ምብራቕን። So let's go specific ሕጂ። እወ? ጽቡቕ፣ ጽቡቕ። ኣብ ማእከላይ ምብራቕ ኲናት ትካየድ ዘላ ብእስራኤልን ፍልስጤምን እያ። እወ? እወ። ማእከላይ፣ እዚኣ ሕጂ ናይ ሚነራልስ ዘለዎን ኣብ እስራኤል ድዩ ዋላ ኣብ ፍልስጤም ሲ ዋላ ሓንቲ ሚነራል የለ፣ ዋላ ሓንቲ ኦይል የለ፣ ዋላ ሓንቲ ገለ የለ። ምስቲ ዝሃብካዮ ቅድመ ባይታ እየ ዝዛረብ ዘለኹ ዶ፣ ኩሉ ዘምፃእካዮ ዋላ እዚ ዋላ ኢድ ኣዙር መግዛእትነት ዶ ዋላ ገለ ዶ ገለ ዶ፣ እዚ ስኒ ናይ ፍልስጤም ናይ መሰሎም ኣብ መሬቶም ኮይኖም መሰሎም ተሓልየሎም ንምኻድን እስራኤል ከዓ ኣነ በዘን ምዕራብ ሃገራት ተወረርኩ ናይ ምባልን፣ እዚ ሲምፕሊሲቲ ሲምፕሊፋይ ገብሮ ኣለኹ እቲ ትንታነ ማለት እዩ። እዚኣ ሓንቲ ኮይና እታ ቀርኒ ኣፍሪቃ ትብላ ዘለካ ከዓ ቀርኒ ኣፍሪቃ ሞስትሊ እቲ ፍሉጥ ዝኾነ ንዓናስ እቲ ዝዓበየ ውግእ ዝነበረ ኣብ መንጎ ኤርትራን ኣብ መንጎ ኢትዮጵያን እዩ ዝሓለፈ እዋናት። ገለገለ ስሕት ኢሉ ተራእዩ። ሕጂ ኣብ ነንሕድሕዶም ኣብ ሱዳን ዝካየድ ዘሎ ከም ቀርኒ ኣፍሪቃ፣ እዚ ሕጂ ዝለዓል ዘሎ ናይ ኣብይ ተንጠርጠር ምባል፣ ናይ ባሕሪ ዋንነት ክህልወኒ ኣሎ ዝበሃል ገና ኣብ ውግእ ዘይከደ ዘሎ ማለት እዩ። ካብዚአን ወፃኢ ኣለዋ ድየን? እቲ ዝተንተንካዮስ ምስ ኢድ ኣዙር መግዛእትነት፣ ምስ ዕምጠራን ዕብለላን ናይ ዌስት ኣነ ክረኣየና ኣይክእልን ኣሎ ኣብቲ ዘረባ ነው ብጭራስ። ኣነ እንድሕር ክዛረብ ኮይነ ኣብ መንጎ ኤርትራን ኢትዮጵያን ዝካየድ ናይ መሪሕነት ጉድለት እዩ። ንሕና ጥዑያት መራሕቲ ስለ ዘይገበርና ንህዝብና ኣሊና ብሰላም ጎረባብቲ ኮይኑ ክኸይድ ዝኽእል መሪሕነት ስለ ዘይብልና እዩ። ኣነ ኣብ ቅድሚ ንኣውሮጳውያን ድን ምዕራባውያን ድን ገለመለ ምባል ኣነ ንነብሰይ እየ ብሌም ዝገብር። ካልካ ንሕና ኤርትራውያን ድዩ ኢትዮጵያውያን ባዕልና ንነብስና ከነመሓድር ስለ ዘይንኽእል ዘለና። This is ኣነ 90 ፐርሰንት፣ 90 ካብ 100 እየ ዝህቦ እዚ። 90 ካብ 100 እዩ። 90 ካብ 100 ስለ ዝህቦ ስኒ፣ so ናብ ካልእ ኣይነፅጋዕ ሽግርና ባህላይ። ድሕራይ ከዓ ክሳብ መዓስ ኢና ንሕና ናይ ጥቁዕነት ተጠቃዕቲ ኢና ወይ ንሕናስ ቪክቲምስ ኢና እንዳበልና ንከይድ? ክሳብ መዓስ እዩ? ሃገርና ኤርትራ ነፃ ካብ ትወፅእ 33 ዓመት ገይራ። ኢትዮጵያ ንመዋእሎም ነፃ ኢና ዝብሉ ሰባት ሕጂ እንደገና ናብ ክስታይ ዝኣትዉ ዘለዉ። So ሕጂስ ንኢትዮጵያ ዋላ ኣብዚ ታኼላ ኣትዮሞ ዘለውስ ንኣሜሪካ ድዩ ዋላ ነዘን ምዕራብ ዲና ብሌም ክንገብረን? ኣነ እዚ ዋላ ኣይረኣየንን በጭራስ፣ ናይ ብሓቂ ዘይረኣየኒ። ሕጂ ብግልፅ ዝበለ ታሽሙ ከይገበርና 50 ዓመት ወይ 80 ዓመት ንድሕሪት ተመሊስና ዘየለ ከሎ፣ እቲ ፋክተር ዘየለ ከሎ፣ ሕጂ ኣብቲ ታሪክ ናይ ቪክቲምስ ሜንታሊቲ ሒዝና እንድሕር ንኸይድ ኣለና ኮይና ለውጢ ከነምፅእ ኣይንኽእልን። ኣነ እሞ የቐንየለይ። Thank you ባይ። ናብ ዕቑባዝጊ ቅድሚ ምሕላፈይ፣ ሓደ ንሕና ኣካል ዓለም ኢና። ኣብዛ ናይ ሎሚ ዓለምና ዝካየድ ዘሎ ኩሉ ጉዳያት ፖለቲካ ይምልከተና። ምክንያቱ ካብ መጀመርትኡ እውን ዝሃሰየና ስለ ዝኾነ፣ ሕጂ ከብ ከባቢና ከመይ ይኸይድ ኣሎ ኢልና ብደረጃ ቀርኒ ኣፍሪቃ ክንሪኦ ዘለና እዩ። ብደረጃ እቲ ካሊእ ዓለም እንሪኦ ዘለና ከዓ ናብ ኑክሊየር ውግእ ከእቱ ይኽእል እዩ ተባሂሉ ዝፍርሓሉ ዘሎ እዋን፣ ንሕና ፍሉያት ህዝቢ ኣይኮናን፣ ኣብ ቀረባ ናይቲ ኑክሊየር ኢና ዘለና። ወይ ከዓ ካብ ካሊእ ህዝቢ ገዲፉና ዝኸይድ ኣይኮነን። ርእይቶታትና ከነቕርበሉ ዝግባኣና እዩ። ካሊእ እውን ፍሉይ ናይ እስራኤል ጉዳይ ከመይ ኢሉ እዩ ናብ ከምዚ ደረጃ ዝኸይድ ዘሎ ምስ ዝብል ዝተሓሓዝ እዩ። ነፂልና ንነብስና ከነውፃ ኣይንኽእልን ኢና ኢለ እቲ ኣብቲ መእተዊ ዝሃብኮ። ዕቑባዝጊ። ኦኬ፣ የቐንየለይ መምህር። ሰላም እንደገና ንኩልኹም። እቲ ጉዳይ ከምታ መጨረሻ ዝበልካያ መምህር፣ ኣብ ዓለም ስለ ዘለና ሲ ከም ኣብ ዓለም ዘለና ነቲ ኩነታት ስቕ ኢልና ክንሓልፎ ይንኽእል ኢና ኢልካዮ። ንሱ እንታይ እየ ዝብል ኣነ፣ ወላ በቲ ሕጊ ናታቶም ኢና ንኸይድ ክሳብ ሕጂ ንፍቶ ንፅላእ በቲ ናቶም ሕጊ ኢና ንኸይድ። ከመይ እቲ ናቶም ሕጊ? ብዝኾነ ታሪኻዊ ምዕባለ እቲ ዌስተርን ዩሮፕ ዝበሃል ናይ ገዛ ርእሱ ኔሽን ስቴትስ ብዝብል ሽም ምስ ኣቆመ ትርጉም ዶብ እንታይ ምዃኑ ብስርዓት ድሕሪ ምርኣዩ ካብኡ ብቐጥታ ንርአ ናብ ላቲን ኣሜሪካ ከመይ ኢሎም ተዘርጊሖም፣ ነቶም ኣብ ላቲን ኣሜሪካ ዘለዉ ብኸመይ የካይድዎም ነይሮም፣ ላቲን ኣሜሪካ ዘለዋ ሃገራት ነፃ ክወፃ ከለዋ ብኸመይ ነፃ ወፅአን፣ ኣሜሪካ ባዕሉ ንርእሱ ዩናይትድ ስቴትስ ዝበሃል ዘሎ እቲ ታሪክ ናይ ኣልቫረዝ ዝበሃል ንኤርትራ ንብሎ ወይ ከዓ ንሓበሻ ኢሉ ዝኸደሉ ኣብ 1520 እንተርኢናዮ ቅድሚ እዞም ኣሜሪካ ዘቆሙ ዝሰልጠነ ዝበለፀ ዝሓየለ ዝበሃል ዘሎ ሃገር ቅድሚ ምስዳዶም ናብዚ ሕጂ ዘሎ ኤርትራ ንብሎ በፂሑ እቲ ብኡ ዝነበረ ምዕባለ ዝፀሓፎ መፅሓፍ እውን ኣሎ ማለት እዩ። ስለዚ ኣሜሪካ እውን ከድና ከድና ድሓር ዩናይትድ ኮይነን እምበር ዝተፈላለያ ስቴትስ መምስናተን ዶብ ብቅርፂ ናይ ዌስተርን ዩሮፕ እዩ ተሰሪሐን። The same ካናዳ፣ ኣውስትራልያ እሞ ናቶም ቤት ማእሰርቲ ዝነበረት እያ። ኩለን እተን ቦታታት እንተርኢና በቲ ናይቲ ደቀባት ኣሽማት ዘይኮነስ እኳ ደኣ ዝሓየለ ነይሩ ክኸውን ኣለዎ። ከምዚ ዩናይትድ ኪንግዶም ዘሎ ኣሽማት ዘሎ ኢኻ ትረክብ ኣብ ኣውስትራልያ ሕጂ እንድሕር ኸድካ ማለት እዩ። ንኺድ፣ ኣብ ኤሽያ እንተኸድና እውን እዞም ኩሎም ደቀቕቲ ሓይልታት በዓል ህንዲ በሎ፣ ፓኪስታን በሎ፣ ኣፍጋኒስታን በሎ፣ እዞም ኩሎም እቲ ኩሉ ዶብ ብፖሊሲ ወይ ከዓ ብቕኒት ናይ ዌስተርን ዩሮፕ እዩ ተገይሩ። ጸኒሑ እውን፣ እዚ ሚድል ኢስት ንብሎ፣ እዚ ሕጂ መብዛሕትኡ ዓረብ ሃገር ዝበሃል፣ እቲ ቀደም ዝሰልጠነ፣ the Babylonians, the Mesopotamians, the Phoenicians እንዳበልና ኣብ ኤንሽንት ሂስትሪ ዝተምሃርናዮ፣ ቅድሚ እዚኦም ዝማዕበለ ሕብረተሰብ ዝነበረ፣ ንዑ እውን ከይዶም ገዚኦም ከመይ ገይሮም ዶብ ከም ዝሰርሕሉ፣ እዛ ፓለስቲንያ ትበሃል ነበረት፣ ከመይ ገይሮም እንግሊዝ፣ ነቲ ዝነበሮም ሽግር ናይ እስራኤላውያን ኣብኡ ክኣትዉ ከም ዘለዎም ዝገበሩ ንሳቶም። ኢንፋክት፣ ሓንቲ ካብተን ምርፅቲ ጅዊሽ ክሰዱላ ዝሓሰቡ ኤርትራ እያ ነይራ ኣብቲ እዋን። ድሕሪ እዚ ኩሉ ምስ ገበሩ፣ ኣፍሪቃ ዝበሃል ሃገር ሪኦም ማለት እዩ። ሪሰንትሊ፣ 1885 to 84 ዘሎ ናይ በርሊን ኣኼባ ኮይኖም፣ እንታይ ዝብል ሽም እዮም ሂቦሞ? ብላቲን፣ ተራ ኒሉስ እዩ። ተራ ኒሉስ ማለት ዋና ዘይብሉ መሬት ብላቲን። ስለዚ ንሳቶም ንኣፍሪቃ ከይዶም ከዓ በታ ናቶም ቅዲ፣ ብሄር ኣይገደሾም፣ ቀቢላ ኣይገደሾም፣ ሕንፅፅ ሕንፅፅ ኣቢሎም ዶባት ገይሮም ማለት እዩ። ስለዚ ኩሉ እቲ ዝገበርዎ ዶባት ንሳቶም ኣብ ዌስተርን ዩሮፕ ኣይትርእን ኢኻ ክበኣሱ። እቶም ዝበኣሱ ግን እቶም ደሓር ዝተሰርሑ ዶባት እዮም ክዋግኡ ትርኢ ማለት እዩ። ስለዚ፣ ወላ ኣብ ኢንተርናሽናል ኦርጋኒዜሽንስ፣ እዚ ሊግ ንበሎ፣ ደሓር ዩናይትድ ኔሽንስ ዝኾነ ንበሎ፣ ወላ እዚ ኣፍሪካን ዩኒየን ንብሎ ዘለና፣ እዚ ኩሉ ብቕኒትን ሕግን ናይ ዌስት ዩሮፕ እዩ ኸይዱ። So the whole world is dominated by the international፣ በቲ ሎው ናታቶም እዩ ዝኸይድ። ንሱ ኢና ኸ ንምሃር ዘለና። እዚ ኩሉ መሰል ደቂ ሰባት እንብሎ እሳቶም ዝቀየስዎ 30 ዓንቀፅ ዘለዎ ሂማን ራይትስ ዝብል ዘምፅዎ ኣብ ናታቶም ዝተመርኮሰ ኣዘራርባ እዩ። ስለዚ ሌትስ ኣክሰፕት እዚ ካብ ነዊሕ ግዜ ንርሑቕ እንዳ ዲዛይን እንዳገበሩ ዝመፅዎ ኣብ ልዕለና ዝተፃዕነ ጉዳይ ስለ ዝኾነ፣ እዚ ከም ዘለዎ ክንሪኦ ኣለና ከም ወድዕነት ማለት እዩ። ደሓር ተመሊሰ እንታይ ክብል ደሊ፣ እታ ዕቑባይ ዝበላ እየ። ትሮፖ ኮምፕሌን ኣብዚሕና ዝበሎ ኣነ ሰማማዕ እየ ብገሊኡ። የስ፣ ንሳቶም መደቦም፣ ማቴሪያልስ ኣብተን ድኻታት ዘለዋ ሃገራት ገና ኤክስፕሎይት ዘይገበርኦ፣ ሪሶርስስ ወይ ጸጋታት ስለ ዘሎ፣ ነዚ ክጥቀማሉ ይደልያ ኣለዋ ማለት እዩ። ስለዚ ነዚ ክጥቀማሉ እንተኮይነን እቲ ፖለቲካዊ ሃዋሁ ኮንትሮል ክገብርኦ ክቃለሳ እየን። And then ንሕና እንታይ ንገብር? ነዚ ኩሉ ርኢና፣ ኣብ ልዕለና ተሸኪሙ ወሪዱ ዘሎ ርኢና፣ ነቲ ብዓቢኡ ንዕንዋግኦ ዘይኮነስ ሓይልና ከመይ ጠርኒፍና ዓቕምና ከመይ ንገብር ከዓ፣ ክንገብር ኣለና ማለት እዩ። ስለዚ በዛ ንእሽቶ ወላ እንተረኣና ንሕና ብዙሓት ኣለና፣ ኢትዮጵያ ንኸስስ፣ ንወያነ እውን ንኸስስ ኣለና። ነብስና ገዲፍና፣ ነብስና ዘይገበርናዮ፣ ነብስና ክንገብሮ ዝግብኣና ንሕና ከም ሓደ ረብሓ ዘለና ኣብ ሓንቲ ሃገር እንነብር እሞ ህዝብና እንዳተሰቃየ፣ እንዳተሰደደ፣ እንዳጠፈ፣ እንዳደንቆረ እንዳኸደ ከሎ ንሕና ንገዛእ ርእስና ክንገብሮ ዘለና ኣብኡ ኣተኲርና ምርኣይ፣ ዝሓሸ እዩ ይብል ኣነ ማለት እዩ። እንታይ ንሱ? Let's have፣ ተዓንተቦይ ዝበልናዮ፣ ብሽን እቶም ውድባት ንብሎ ዝብልና ዲዛይን ንግበር፣ ኣይዲያስ ነምፅእ፣ let's generate ideas። እዞም ኣይዲያስ እዚኣቶም ንህዝብና ከመይ ጌርና ክንጥርንፎም ንኽእል፣ ከመይ ጌርና እታ ኤርትራ እትበሃል ሓይላ ናታ ፖሊሲ ንደገ ከዓ ነቲ ናይ ውሽጣዊ ፖሊሲ ዘንፀባርቕ ናይ ሰላም፣ ናይ ምዕባሌ፣ ናይ ሕጊ፣ ልዑላውነት ሕጊ ምርግጋፅ ዘንፀባርቕ ምስ ጎረባብትና ክንገብር፣ ንሕና እንታይ ክንገብር ኣለና ዝብል እንተረኣና ዝሓሸ እዩ ዝብል ኣለኒ። ብከምዚ ገባብ እንተኸድናዮ እንተሓዝናዮ ዝሓሸ ዝብል ርእይቶ ኣለኒ። ወዲአ ኣለኹ። ይቐኒየለይ። Thank you ባዝጊ። ካሊእ፣ ርእይቶ ክሳዕ ዝህብ ናብቲ ቅድሚ ናብ ቀርኒ ኣፍሪቃ ምምፃእና፣ ምኽንያቱ፣ ብክልቲኡ ወገን ብኢዳ ዙር፣ መግዛእትነትን፣ ብዘሎና፣ ከባብያዊ ሽግራትን ኩሉ ግዜ እንዛረበሉ ስለ ዝኾነ ሕጂ ኸ ኣብ ምንታይ ዝኸደ ደረጃ በፂሑ ኣሎ፣ ክንሪኦ ንኽእል ኢና። ግን ኣብቲ ኣካል ዓለም ኮይንናስ፣ ዘሳቕየና ዘሎ ሕጂ ከም ኣካል ህዝቢ ዓለም እሞ ኸዓ ናብ ምጥፋእ ዓለም ዝገጹ፣ ምድላብን ምቅርራብን ናይ ንዓለም ክድምስሱ ዝኽእሉ መሳርሒ ውግኣት ተበፂሑሉ ዘሎ ማእከላይ ምብራቕ፣ ከልዕል እደሊ። ንሱ ኸዓ እንታይ እዩ? እቲ ናይ ጽዮናዊት ዝብላ እስራኤልን በዓላቶም እዮም፣ ኣነ ኣይኮንኩን። ዕላማ እንታይ እዩ? ናይ ጽዮንነት ዕላማ እንታይ እዩ? ናይ ጽዮንነት ዕላማ ካብቲ ዝጸሓፎ መጽሓፍ እዩ ዝብገስ። ንሕና ሕሩያት ህዝቢ ኢና ካብ ዝብል እዩ ዝብገስ። ካብ ዝተበተናዮ ክንእከብ ኢና፣ እታ ዝሓየለት ሃገር ኣብ ዓለም ክንከውን ኢና ኢሎም እዮም ጽሒፎም እቶም ፕሮፌትስ ናይቲ እዋን እቲ። እዚ ንምትግባር እዮም ዝኸዱ ዘለዉ። እቲ ሓቂ ከም ዘለዎ እንተረኣናዮ፣ ኢና፣ ኣትሊስት ንነብስና እውን እንተኾነ፣ ብዕግበት ክንከይድ እንኽእል ኣብ ምጽሓፍ ይኹን ኣብ ኣኼባ ይኹን እውን ኮንትሪቢዩት ክንገብረላ ንኽእል ነታ ዓለም ማለት እዩ፣ ንሳተፍ እንተ ደኣ ኮይንና። ስለዚ ጽዮንነት ዕላምኡ ኣቦና ኣብርሃም መሬት ተመባፂዑልና። ንሱ ከዓ ካብ ፈለግ ናብ ፈለግ፣ እሱ ካብ ኤፍራጢስ፣ which is ዶብ ኢራን ማለት እዩ፣ ክሳብ ኒል ዘሎ እቲ ርእሱ ከዓ ማውንት ዛዮን። ስለዚ እዚ እዩ። ስለዚ ኩሉ እቲ ይሁዳዊ ኣብዚ መፂኡ ክሰፍር ኢሎም እዮም ተበጊሶም። እንግሊዛውያን ነዚ ቦታ እዚ ክጠጥሕሎም ተቓሊሶም እዮም። I think it was in ቅድሚ 1940፣ 1935፣ 36፣ ልዕሊ 100,000 ሰራዊት ኣምፂኦም ኣብ ልዕሊ ፍልስጤማውያን ዘሚቶም እዮም። ድሕሪኡ እዚ ናይ 1948 ድሕሪ ካልኣይ ውግእ ዓለም ነቶም Fathers of Zion፣ ኣቦታት ጽዮን ዝመደብዎ እስራኤል ኣምፂኦም ቦታ ሂቦሞም ማለት እዩ። እሱ ጥራሕ ኣይኮነን፣ ኣዕጢቖሞም። ዩናይትድ ስቴትስ ከዓ ብዝሓየለ መገዲ ማለት እዩ ኣዕጢቖሞም። ስለዚ እቲ ዕላማ ካብ ኒል ግብፂ እውን የላን፣ ጨራማ እንተዘይኮይኑ ሲና የለን፣ ሲርያ የላን፣ ጆርዳን የላን፣ ዒራቅ የላን። እዚ ኩሉ እቲ ፕሮሚስድ ላንድ እዩ። እዚ ንምትግባሩ ከዓ ነቲ ህዝቢ እናደፋእካ፣ እናቐተልካ፣ ንኻልኦት ሰትለርስ እናምፃእካ፣ ንሳቶም ከዓ በቲ ዝህነፅ ሚሊተሪ ጥራሕ ዘይኮነ፣ ባዕላቶም ነፍሲ ወከፎም ተዋጊኦም ክከላኸሉ እናዕጠቕካ ዝኸይድ ዘሎ መስርሕ እዩ። ነዚ መስርሕ እዚ ኣብ ምቕፃል እቲ ህዝቢ ፍልስጥኤም ብእስራኤል ጥራሕ ኣይኮነን፣ በቶም ዘስፈርዎምን ዘዕጠቕዎምን እዩ ዝህረም ዘሎ። ስለዚ ንሕና ብመጠን እቲ ሊበርቲ፣ ኢኳሊቲ፣ ፍራተርኒቲ ዝብል ናይ ዲሞክራሲያ መትከላት ክንሪኦ እንከለና፣ ንመን እዩ እቲ ሓርነት ወይ ናጽነት? ንመን እዩ እቲ ማዕርነት? ንመን እዩ እቲ ሕውነት ኢልና ክንሪኦ ዝግባኣና እዩ። እቲ ዝስበኸልናስ ኣብ ምንታይና ክግለጽ ይከኣል? እዞም ህዝቢ እዚኦም ብኸምዚ እናተበደሉ ክኸዱ እንከሎ፣ ንሕና ከም ህዝቢ ኢላ እንተወይ ከም ህዝቢ ናይዚ ዓለም እዚኣ ይስምዓና ዶ የሕመና ዶ? ክሳዕ ክንደይ ንምስፍሕፋሕ እዩ እስራኤል ናብ ኤርትራ ኣትያ ኦም ብሓኽላ ኮማንዶ ከተሰልጥን እንከላ፣ ከተዕጥቕ እንከላ፣ እንታይ ስለ ዘገደሳ እዩ? ንሱ ጥራሕ ኣይኮነን። ኣሜሪካ ኣብ ሃገርና ኮፍ ኢሎም እቲ ዝለዓለ ኣብ ዓለም ካብ ኣሜሪካ ወፃኢ ናይ ሳተላይት ቴሌኮሙኒኬሽን ሲስተም ዝነበረ ኣብ ኤርትራ እዩ ኣብቲ እዋን እቲ። እዚ ከዓ ንማእከላይ ምብራቕን ንቀርኒ ኣፍሪቃን ንምቁፅፃር እዩ። ናይዚ ጥቑዓት ኢና ንሕና። ስለዚ ካልኦት ህዝብታት ክጥቅዑ እንከለዉ ንሕና ቅድሚኦም ተጠቂዕና ኣለና። ንምሳሌ ቅድሚ 48 ንሕና ኣብ ትሕቲ እንግሊዝ ኣለና። ቅድሚኡ ኣብ ትሕቲ ጥልያን ነርና። ድሕሪ 41 ኣብ ትሕቲ እንግሊዝ ኣለና ክሳብ 52። ድሕሪኡ ከዓ ናብ ኢድ ኣዙር መግዛእትነት ናይ ኣሜሪካ ኢና ወዲቕና። ዘይከውን ፌደሬሽን ተገይሩ፣ እቲ ፌደሬሽን ክፈርስ ብዘለዎ ዲዛይን ኮይኑ ናብታ ከዳሚት ኣሜሪካ ብፍላይ፣ እንተዘይሎ ከዓ ምዕራብ ዝኾነት ሃገር፣ ንጉሳዊት ሃገር ኣቲና። እዚ ኩሉ ደማሚርና ክንሪኦ ክንበቅዕ ኣለና። ክንርድኦ ክንክእል ኣለና። እዚታት ከመይ ኢሉ እዩ ዝመፀና? ሕጂ ኸ ኣብ ዘለናዮ እዋን ከመይ ኢሉ ይትንክፈና ኣሎ? ንዝመፅእ ከ ብኸመይ እዩ ክትንክፈና? ፎርካስት ምግባር እውን ይሕግዘና። ካብዚ ክንወፅእ ከምቲ ዝበልኮ ውሽጣዊ ጉዳይና ክንሰርሕ ክንክእል ኣለና። ግን ክሳብ ሕጂ ኤርትራ ማለት ኢሳያስ ማለት እያ ኮይና ዘላ። ኣብ ጅቡኡ ኣብ ድላይ ሒዝዋ ዝኸይድ፣ ናብ ዝደለየ ዘእትዋ፣ ህዝብና ወካሊ ብዘይብሉ ድምፁ ተዓፊኑ ጥራሕ እዩ ዝኸይድ ዘሎ። ኣብ ጉዳዩ ሰይ የብሉን። ስለዚ ናብኡ ተመሊስና ክንሪኦ ከገድደና እዩ። ሎሚ እውን ሓደ ካብኡ ክንሪኦ ዘለና እዩ። ግን እቲ ኣብ ዓለም ዝካየድ ዘሎ ሲ ከመይ ኢንፍሉዌንስ ዝገብረና ኣሎ? ኣዝ ሂውማንስ ኣብቲ ከባቢ ከም ዘለና ዕቑባይ? መምህር፣ ኣነስ ካልኦት ከዓ ኢዶም ስለ ዘየልዕሉስ፣ I'm trying to provoke፣ ገለ እንዳዘርበኹ ምእንቲ ክሳተፉ ኢለ እንጂ፣ ኣነ ቀዳምነታት ክንሰርዕ ክንክእል ኣለና። ሓደ ሓደ ግዜ እንታይ ንስዕብ ኮይኑ ይስምዓኒ ስኒ፣ ንሕና ከነተግብሮ ዘይንኽእል ዋላ ሲምፓታይዝ ክንገብር ምኽኣልሲ ምስቲ ኩነታትና ዋላ ሓንቲ ዘራኽብ ዘይብሉ። ኣነ ዘገድሰኒ ሕጂ ብዛዕባ ማእከላይ ምብራቕ ስለ ዝተዛረብኩ፣ ምስ ህዝቢ ፍልስጤም ስለ ዝተደራገፅኩ፣ ወይ ምስቲ ካልእ ኣብ ቀርኒ ኣፍሪቃ ዘሎ ህዛብ ስለ ዝተደራገፅኩ፣ ህዝቢ ኤርትራ ካብቲ ዘለዎ ሽግር የውፅኦ ማለት ኣይኮነን። ኣነ ኢንፋክት ከምኡ ስለ ዝበልናዮ፣ ከምቲ ናይ ኢሳያስ ንህዝቢ ኤርትራ ኣብዚ ዝሓለፈ 2 ዓመት ናይ ምርግጋእ ናይ ኢትዮጵያ ኣገዳስነት ኣለና ኢሉ፣ ጂኦፖለቲክስ ማለት እኮ እዩ እሱ። በቲ ሓደጋ ትዛረብ ከለኻ፣ ኣብ ዘየድሊ ኲናት ንሰራዊት ኤርትራ፣ ንህዝቢ ኤርትራ፣ ነታ ሃገር ዘእተዋ። ሕጂ ናብ ከምኡታት ንኸይንኸይድ እየ ዝፈርሕ። ዝዘራርባና ንሕና ክሊር ኤንድ ኮንሳይዝ ዝኾነ ሽግር ኣለና። ንሕና ኣብ ኤርትራ ናይ ምሕደራ ናይ ዲክታተርነት፣ ካብ ዲክታተርነት ወፃኢ ከማን ካብኡ ዝኸፍአ ናይ ህዝብና ሽግር ኣለና። ንሕና ንምንታይ ኢና ንሓማዝቆ ሕጂ? ኣነ ቅድሚ ህዝቢ ኤርትራ ንምንታይ እየ ህዝቢ ፍልስጤም ክዛረበሎም ዝደሊ? ንምንታይ ኣነ ንህዝቢ ሶማልያ ክዛረበሎም ዝደሊ? ንምንታይ ኣነ ህዝቢ ትግራይ ክዛረበሎም ዝደሊ? ዋላ ህዝቢ ኢትዮጵያ ክዛረበሎም ዝደሊ? እሞ ከዓ ዘተኣሳስር ዘይብሉ ከሎ ናይ ህዝቢ ፍልስጤም ዋላ ሓንቲ ዘተኣሳስር የብሉን ምስ ህዝቢ ኤርትራ። ናይ ህዝቢ ሶማልያ ዋላ ሓንቲ ዘተኣሳስር የብሉን ምስ ህዝቢ ኤርትራ። ናይ ኢትዮጵያ ዋላ ሓንቲ ዘተኣሳስር የብሉን። ንሕና ናይ ምሕደራ ሽግር ኣብ ኤርትራ ኣለና። ነዚ ናይ ምሕደራ ሽግር ኣብ ኤርትራ ዘለና ንኽንፈትሖ ከዓ እዞም ኣብ ወፃኢ ዘለና ንነብስና ከነመሓድር ሽግር ከዓ ኣለና። ንህዝቢ ከዓ ኣጆኻ ክንብሎ። ስለምንታይ ኢና ኣብኡ ፎካስ ዘይንገብር? ፕሊዝ፣ ኣነ ከምኡ ኮይኑ ይስምዓኒ። ካብ ልዕሊ ግብፃውያን ንላዕሊ ኣነ ንህዝቢ ፍልስጤም ክደናገፀሎም ኣይክእልን እየ። ብዝኾነ ይኹን ነገር፣ ብጎረቤቶም ስለ ዝኾኑ ማለት እዩ። እቲ ቀንዲ ባርዕ ሓዊ ንዕኦም ዝልብልቦም ብምህላው መጠን። ግን እታ ኣደይ፣ እቲ ሓወይ፣ እቲ ቦይ፣ እቲ ወዲ ሓቦይ፣ ወዲ ሓትነይ፣ እቲ ኤርትራዊ ኣብ ኤርትራ ዘሎ ስኒ ኣነ ብዛዕባ ፍልስጤም ስለ ዝተንተንኩሉስ ከመይ እቲ ሽግሩ ክፍታሕ? ወይ ብዛዕባ ቀርኒ ኣፍሪቃ ስለ ዝተንተንኩሉ ልክዕ ኢሳያስ ከምኡ ገብር ኣሎ። ምጽእ ኢሉ ጉዳይ ናይ ሎካል ዝገብሮ ዘሎ ኣብ ሃገር ዋላ ሓንቲ ከይተንከፈ ብዛዕባ ክኢላ ናይ ብምሉኡ ጂኦፖለቲክስ ኮይኑ እዛረብ። And are we repeating the same scenario ከዓ ንሕና? ኣነስ ክንጥንቀቕ ዘለና ኮይኑ ይስማዓኒ ኣሎ። ፐርከ ንፈልጥ ኢና ስለ ዝበልና ጂኦፖለቲክስ ኣብኡ ብምትንታን ንናይ ህዝብና ጉዳይ እሞ ዝዓበየ ጉዳይ ናይ ህዝቢ ኢና ንገድፎ ዘለና ኮይኑ ይስማዓኒ። እሞ ዘራኽብ ዘይብሉ። ኣነ እብለኩም ኣለኹ፣ ብናይ ብሓቂ ኣነ ኣብ ታሪክ ኣርባዓታት ሓምሳታት ተደቂሰ ንዕኡ ክትንትን ክውዕል ኣይደልን። ኣነ ኣብ 2024 ኣለኹ። ኣብ 2024 ትማሊ እንታይ ጌጋ ገይረ፣ ካብ ትማሊ እንታይ ክእረም፣ ፅባሕ ሎሚ እንታይ ክገብር ኣለኒ ኢለ እየ ዝሓስብ። And I hope ከዓ ንስኻትኩም ኣብ ዘለኹም ከማን ዋላ ተቃወሙኒ ነዚ ኣረኣእያ ፅቡቅ ደስ ብለኒ። ግን ከምኡ ክንሓስብ ክንክእል ከምኡ ስለ ዘይሓስብና እዩ ስቲል ኣብ ዝኾነ ይኹን ኣኼባታት ንእከቦ ብዙሕ ሰዓታት ንዛረብ። እቲ ብዙሕ ዝዛረቦ ሰዓታት ከዓ ዳርጋ 90 ካብ ሚእቲ ኣብ ጉዳይና ዘይምልከተና ነሕልፎ ዘለና ግዜ ኮይኑ ይስማዓኒ። እንደ ፅብቕቲ እዛ ሓቀይ ዕቋዝጊ እንታይ ኣምፅኡ ነይሩ ስኒ፣ let's focus ኣብ ንሕና ስኒ ሪያሊቲ ኣለና። እወ፣ ከመይ ጌርና ነዚ ሓይልታት ወይ ከዓ ንሕና ኤርትራውያን እንታይ ኢና ከነበርክት ዘለና ንህዝብና ካብዚ መዓት እዚ ወሪድዎ ዘሎ? Why could not? ንሕና እኮ day in and day out every week ብዛዕባ እዚ ጥራሕ ኢና ክንዛረብ ዝግባእ። ብዛዕባ እዚ ፐርከ ኣብ ሓደ መዓልቦ ኣይበፃሕናን ኣለና። ንሕና ተጠሪፍና ከምዚ ክንገብር ዝበልናዮ ስለዘይበፃሕና ንምንታይ ኢና ብኡ ጥራሕ ደይንዛረብ? ዓርቢ ዓርቢ ህዝብና ከመይ ጌርና ካብ ዝጭቆና ነናግፎ፣ ህዝብና ከመይ ገይሩ ነዚ ስርዓት እዚ ቀይሩ ንቕድሚት ፅባሕ ንጎስ ሰላም ዘለዎ ርግኣት ዘለዎ ነብሱ ከመሓድረሉ ዝኽእል ምሕደራ ከመይ ጌርና ንፈጥር? ኩሉ ግዜ ንምንታይ ብዛዕባ እዚ ዘይንዛረብ? ኣነ ከምኡ ኮይኑ እዩ ዝረኣየኒ እሞ፣ and this is gonna be ምናልባት ካልእ ተዘይመፅእ my final ርእይቶ ዝበላ ማለት እዩ። Thank you መምህር። ያ ዕቁባይ፣ I think ንኩሉ እቲ ክሳብ ሕጂ እንቃለሰሉ ዘለና ብዛዕባ ህዝብና ጥራሕ፣ ብዛዕባ ምልኪ ጥራሕ፣ ከመይ ጌርና ንቃለሶ ንምልኪ፣ ተረና ብወፃኢ ኣብ ዲያስፖራ እንታይ እዩ እናበልና እንቃለሶ ኩሉ ኣብ ማይ ኣእቲኻዮ መስለኒ። እወ፣ ኣብዚ ናይ ሓንሳብ ሓቂ። ሓንሳብ ኣወዳእኒ፣ ኣወዳእኒ። 90 ካብ ሚእቲ ብዛዕባ ዘይምልከተና ንዛረብ ኩሉ ሻዕ ኢልካ እሞ፣ ኩሉ ሻዕ ብዛዕባ ቃልሲ ህዝብና ኢና ክንዛረብ ፀኒሕና። ሎሚ ካብ ዶብናስ ክንውፃእ፣ ወሰንና ካብ በዓትና ንውፃእ መበለይ ምኽንያት ኣካል ህዝቢ ዓለም ስለ ዝኾንና፣ ዓለም እንተጠፊኣ ምሳኣ ክንጠፍእ ስለ ዝኾንና፣ ንሕና ኸ ከመይ ይስምዓና? ህዝቢ ማስ ማርደር ጀኖሳይድ እናወረዶ፣ ንሕና ብኡ ሓሊፍና ኢና። ሰራዊት ኢትዮጵያ ኣብ ልዕሊ ህዝብና፣ ኣብ ልዕሊና ዘይፈጸሞ ጀኖሳይድ የለን። ግን ኣይተ ኢሳያስ ኣይገደሶን። ኢትዮጵያ ክትክሰስ እዩ ነይሩ ኣብ ዓለም ለኻዊ ሕጊ። ክረምሊንን ሲኣይኤን ዘይፈልጥዎ ገበን ኣይተፈጸመን ኣብ ኤርትራ። እዚ ሰብ እዚ ግን ከሓዲ እዩ እየ ዝብሎ ኣነ። ከዳዕ ኣይኮነን፣ ከሓዲ እዩ። ከሓዲ ዝበሃል ዝበልኮ ምኽንያት ብዛዕባ ሃገርነት ኤርትራ ኣይኮነን ተቓሊሱ፣ ሕጂ እውን ኣይኮነን። ብዛዕባ ኢትዮጵያውነት ኤርትራ እዩ ዕላምኡ። ስልጣኑ ኣብኡ ትረጋገጽ ምዃና እዩ ተቓሊሱ። ሕጂ እውን እናተዓናቐፉ ስለ ዝኾለፎ እዩ እምበር ዕላምኡ ንሱ እዩ። ስለዚ እዚ ነዚ ከመይ ንገጥሞ፣ እንታይ ክንገብር ኣለና? ኩሉ ግዜ ክሳዕ ሕጂ ኣብ ንጋባእ ካብ ንጅምር ህዝብና ክጋባእ፣ እቲ ሓቀኛ ጸላኢኡ መን እዩ ከየለለየ ክቃለሶ ዝኽእል ስለ ዘየለ፣ መን እዩ እቲ ሓቀኛ ጸላኢኡ፣ እቲ ቀዳማይ ጸላኢኡ? ብኸመይ ከለልዮ ይኽእል? ኣብ ውሽጡ ነቲ ህዝብን ኣብ ደገን እንታይ ይገብር ኣሎ? ንረብሓ እቲ ህዝቢ ድዩ ንጉድኣት እቲ ህዝቢ? ብተግባር እናቃላዕና ኢና እንቃለስ። ሎሚ ኣብ ውሽጢ ቀርኒ ኣፍሪቃ ኣጠቓሊልና ከነቕርቦ ሓደ ክብል እንከለኹ፣ ኣካል ዓለም ከኣ ስለ ዝኾንና፣ ብዛዕባ ዓለም የገድሰና፣ ከገድሰና ከኣ ኣለዎ። ንዓና ዘይምልከተና ክበሃል ኣይከኣልን። ንምሳሌ፣ ኣሜሪካ ዝኹሉ እናገበረት እንከላ፣ ዓዲ እንግሊዝ ዝኹሉ እናገበረት እንከላ፣ ተን ኣውራ እንተ ደኣ ወሲደ፣ ኣብ ውሽጠን ዘለዉ ጂውስ ተቃውሞ ናይ ናታንያሁ እንታይ ይብሉ ኣለዉ? ሳይንቲስትስ፣ ኣናሊስትስ እንታይ ይብሉ ኣለዉ? ናበይ ይወስዳ ኣሎ ሃገሮም? ብትብዓት ይዋግኡ ኣለዉ። እቶም ኣብ ኣሜሪካ ዘሎ፣ ዓዲ እንግሊዝ ዘሎ መንግስትታቶም ናበይ ይወስድዎም ኣለዉ? ብትብዓት ኣናላይዝ ገይሮም ይዋግእዎም ኣለዉ። ምኽንያቱ እታ ሃገረይ ኢሎም ዝነብሩላ ኣሜሪካ፣ እታ ሃገረይ ኢሎም ዝነብሩላ ዓዲ እንግሊዝ፣ ቀዳመት ጥቑዓት ናይ ኑክሌር ፓወር ክኾና ከም ዝኾና ስለ ዝፈለጡ እዩ። እንድሕር ኣብ ኑክሌር ውግእ ኣቲኻ፣ እቲ ሓደ ክሕምቕ እየ፣ እቲ ሓደ ኣሕምቕን እየ ዝብለሉ መድረኽ ናይ ውግእ ኣይኮነን። ስለ ዝኾነ እዚ ክንፈልጦን ከነለልዮን ይግባኣና ስለ ዝኾነ እዩ። ኣካል ዓለም ስለ ዝኾንና፣ እቶም ንዓለም እናመዝመዙ ኣብዚ ደረጃ እዚ ዘብጽሑና፣ ዝገዝኡና፣ ዝበዝበዙና፣ ክቕጽልዎ ስለ ዝደልዩ፣ ክቕጽልዎ ስለ ዝደልዩ። ስለዚ ሓደ እዚ 90% ብዛዕባ ዘይምልከተና ንዛረብ ዝብሎ ጌጋ እዩ። ክልተ ይምልከተና እዩ ክብል ኢለ ኣነ። ሳልሳይ፣ እቲ ገዛ ኢንቮልቭድ ክኸውን ብዛዕባ ናብታ ዝበልናያ ከባቢና ከመይ ኣሎ? ኤርትራን ከባቢናን። እቲ ከባቢና እንብሎ፣ እቶም ከቢበና ዘለዋ ሃገራት እየን። ብምብራቕ ሱዳን፣ I mean፣ ብምዕራብ ሰሜን ሱዳን፣ ብምብራቕ ጅቡቲ፣ ብደቡብ ኢትዮጵያ፣ እዚአን እየን እተን ከቢበናና ዘለዋ ሃገር። ስግር ባሕሪ የመንን ስዑድ ዓረብያን። ኣብዚ ርኢና ዝትንክፈና፣ ይትንክፈና ስለ ዘለዎ ብቐጥታ፣ ብቐጥታ ይትንክፈና ስለ ዘሎ እንታይ ክንብል ንኽእል? ንሶም ጥራሕ ኣይኮኑን፣ እቶም ናብኡ ኣትዮም ኣብ ቀርኒ ኣፍሪቃ እዚኣ ክትመስል እንደልያ፣ ነዚኣ ሰርቭ ክንገብር እንደልያ ኢሎም ክሰርሕዋ ዝጸንሑን ሕጂ ኸኣ ክሰርሕዋ ዝደልዩን በቲ ዘድልዮም ንዓኣቶምን ኣተሓሒዝና ኢና ክንገልጻ ንኽእል። እሞ ንሕና እውን እንተ ደኣ ነዚ ዘሎ ስርዓት ተቓሊስና ኣብ ምልጋሱ በቒዕና፣ እንታይ ዓይነት ስርዓት ከቕውም እዩ ዝደሊ ህዝብና? ካልኣይ፣ ኣብዚ ክመጹና ዝኽእሉ ዕንቅፋታት ካብዞም ሕጂ ዘለዉ ኣብቲ ዞባ መን እዮም ክኾኑ ዝኽእሉ? ብኸመይ ከ ንገጥሞም? ኣብዚ ክብሉ ክንኣቱ ንኽእል ማለት እዩ። ቤዚካሊ እቲ ቃልሲ ንሱ እዩ። ስለዚ ካልኦት ብዛዕባ እዚ ርእይቶ ክትህቡ ትኽእሉ፣ በቲ ዓለም ለኻዊ ደረጃ ይኹን ብኸባቢና። ዳዊት። መርሓባ ዘርኡ። ኣነ እዚ ክልቲኦም ትካትዕዎ ዘለኹም ንስኻን ዕቑባይን ዳርጋ ቁኑዕ እዩ ክብለ ክእል እየ። ጽቡቕ ክንካትዖ ዘለና እዩ። ግን እቲ ንቃለስ ኣለና፣ ተቓሊስና ግን ኣብ ምንታይ ከም ዝበጻሕና ምህርቲ ዝረኣናሉ ስለ ዘየለ፣ ኣነ እንታይ እምበልኩ፣ ንሕና ናይ ዞባና ዘሎ ጎረቤትናን ገለመለታን ክንፈልጥ ኣገዳሲ እዩ። ግን ንዓና ሓደ ክንፈልጦ ዘለና ነገር ኣሎ። ኣባና ሲ እቲ ዝለዓለ ግፍዒ ወይ ከዓ እቲ ዝለዓለ ሽግር ዘለና ክልተ ነገር እዩ። ሓደ እቲ ናይ ከምቲ ዝበሃል ፀንሐ ናይ ሓድሽ መግዛእታዊ ሓይልታት እዩ። እቲ ሓደ ድማ ናህና ድሕረት እዩ። ናህና ድሕረት እንታይ እዩ? ኩሉ ግዜ ሲ ኣብ እንታይ ክንገብር ኣለና ኢልካ ቀዳምነትና ኣብ ክንዲ ምርኣይ ንዕኡ ገዲፍና ኣብ ካሊእ እንታይ ይበሃላት ንኣቱ ኣለና። ኣብ ገና እቲ ምፍንጫላት ኣብ ገለታት ንኣቱ ኣለና። ስለዚ ንሕና ኣብዚ ኩሉ ግዜ ንዛረብ ኣለና። ሰሰሙኑ ኩሉ ግዜ ለፍሊፍና ንኸይድ ኣለና። ካብኡ ሓሊፉ ግን ኣይጠርነፍናዮን። ህዝብና ኣብ ምንታይ ኣሎ፣ ንሕና ኣብ ምንታይ ኣለና ክንፈልጥ ክንክእል ኣለና። ቀዳምነትና እንተ ደኣ ዘየለሊና ኩሉ ግዜ ናብ ካሊእ ክንሰግር እንታይ ይበሃል ዘለዎ ኣይኮነን። ንሕና ሕጂ እዚ ከምዚታት ይግበር ኣሎ፣ ከምዚ ይገብር ኣሎ፣ እቲ ሓይሊ እቲ ገለ ተተባሂሉ፣ ንሕና ግን ንሕና ተጠርኒፍና ዲና? ንሕና ሲ ኣብ ሓደ ቀዳምነትና ዘለለየ፣ ንሕና እኮ ብውግእ ስዒርና ሲ ንኩሉ እንታይ ይበሃል ጌርና ኢና። ኣብ ፖለቲካ ኢና ተጣላቂና። ሓደ ጥርኑፍ ፖለቲካ ንዓና ከመሓይሸና ዝኽእል፣ ንዓና ኣብ ሓደ ኣምፂኡ ንቲ ክንምልሶ ዝግባኣና ድምፂ ናይ ምዃን ናይ ኣብቲ ኣብ ጉድጓድ ዘሎ ህዝብና ድምፂ ናይ ምዃን ኢና ንሕና ግደ ዓቕሚ ዘለና። እዚ ዓቕሚ እዚ ድማ ንኸነጥርዮ እንተ ደኣ ኮይና በብናትና እንታይ ይበሃል ናብትን ናብትን ኢልካ ከም ደቂ ዛግራ ፋሕ ኢልካ ዘይኮነ ኣብ ሓደ ሃገራዊ ዴሞክራሲያዊ መስርሕ ክንጥርነፈሉ ዘይንኽእለሉ ምኽንያት እንታይ እዩ? እዚታት ክንካታዕ ክንክእል ኣለና። ገዛኻ ከየፅረኻ ናብ ካሊእ ክትሰግር ኣይትኽእልን ኢኻ። ንሕና ነብስና ነፅሪ፣ ነብስና ነፅሪ። 10 ግዜ ተዛሪብና፣ ንጋባእ 25 ዓመት ገይሩ ይልፍልፍ ኣሎ። እቲ ሓደ ከምኡ ይልፍልፍ ኣሎ። እንታይ ይበሃል ገብር ኣሎ። ንሕና ሲ ቀዳምነትና ነለሊ። ቅድመ ብውግእን ብሓሳረ መከራን ዘምፀናዮ ነፃነት ኣብ ኢድ ሓደ ሰብ ወዲቑ ኣሎ። እዚ ሕቶ እዚ ንመልሶ ኩላህና። ስለምንታይ እዩ? ንዚ ክንምልስ ክንክእል ኣለና። ንዚ ነብስና ነብስማትና መሊስና ኣብ ሓደ መፂና ከመይ ጌርና ንህዝብና ድምፂ ክንኮኖ ክንክእል ከም ዘለና ክንፈልጥ ኣለና። እዚ ተዛ ዘይፈሊጥና ድማኒ ኣብ ዝኾነ ሸሪካ ናይ ፍልስጤም ናይ ገለመለ ገለ እያ ንሳቶም ውፅዑ ኣለዉ። ንሕና ከዓ ብዝያዳ ተወፂዕና ኣለና። ብዝያዳ ተወፂዕና ኣለና። ወፃዓና እንታይ ይበሃል ክንገብር ኣብ ሓደ ረኣያ እንመፀሉ ሓደ ሃገራዊ ዴሞክራሲያዊ መስርሕ ሒዝና ንኺድ። ፍልልያት ክህልወና ክእል እዩ፣ ናይ ብዘየገድስ። ቀዳምነትና ግን ብሃገራዊ ዴሞክራሲያዊ መስርሕ ጥራሕ ኢና ከነዕውቶ ንኽእል። ንሕና ሕጂ ናይ ገለ ናይ ገለ እናምፃና እንታይ ይበሃል ተገበርና ኣዘንቲና ጥራሕ ናይ ምኻድ ብኽያት እየ ዝብሎ ኣነ። ምቑዛም እየ ዝብሎ። ቆዚምና እነምፅኦ ነገር ለውጢ የለን። ቆዚምና ግን ንሕና እቲ ሽግራትና ፈሊጥና ነፍሲ ወከፍና ሕመቕና ካብ ነፍሰይ ጀሚርካ ሕመቕና ንፍለጦ። ዛኢ ሽግርና እንታይ እዩ? ሕጂ ህዝብና እንታይ የድልዮ? እንታይ ክንገብር ግባኣና ንህዝብና? ንህዝብና ካብዚ ተዓፊንዎ ዘሎ መሰል ኣልቦ ዝኾነ ኣብ ፅንተት እዩ ዘሎ ህዝብና። ኣብ ፅንተት ስለ ዘሎ ሲ ንዚ ሲ ከመይ ጌርና ነድሕኖ? ንሕና ኣብዚ ስደት ኮይና ሲ ከመይ ጌርና ነድሕኖ? ከመይ ጌርና ትንፋስ ንኾኖ? ከመይ ጌርና ኣፍ ንኾኖ? ከመይ ጌርና ኣብዚ ወፃኢ ዘሎ ፖለቲካ ከመይ ጌርና ንቋራቐስ? ዋላ ነቶም ይገዝኡና ኣለዉ ዝብሎ ዘለና ሓድሽ መግዛእታዊ ሓይልታት ከመይ ጌርና ንገጥሞም? ብጋብ ብፖለቲካ፣ ፅፉፍ ፖለቲካ እንድሕር ሒዝካ ንዑ ክንገጥሞ ንኽእል። ንዚ ክሰርዕ ዝኽእል ሓይሊ ክንፈጥር ክሳብ ዘይከኣልና ግን ሓንቲ ተዛሪብና ጥራሕ ምትራፍ እዩ በሃላ እየ። ስለዚ እቲ ክልቲኡ ትካተልዎ ዘለኹም ዳርጋ ሓደ እዩ በሃላ እየ። ዳዊት፣ ሓደስ ኣይኮነን ግን እዛ ዝበልካያ እቲ ኩሉ ዝምነያን ዝዛረበላን በብዕለቱ ኣብ ንጋባእ ይኹን ኣብ ዝኾነ ሜድያ እትዛረበላ እትፅሕፋ እውን እያ። ክሳዕ ሕጂ እቲ ናይ ዳያስፖራ ቃልሲ ኣይተቐበሎን። ኣይተቐበሎን ዘብለኒ ዘሎ ምኽንያት እንታይ እዩ? ናብ ተግባር ክመፅእ እንተዘይክኢሉ ድልው የለን፣ ኣይተቐበሎን። መዓልትን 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 ስለ ዝዘመርና ብዛዕባኡ ኩሉ ግዜ ክሳብ ዝሓለፈ እዋን ክንደይ ፈነወታት እንዳገበርና ኢና መፂና። ኣይተቐረበን። ዘይመቐረቢኡ ምኽንያታት ሕጂ ክንዛረበሉ ይኮንናን። ብፍላይ ኣብ ንጋባእ እንታይ እዩ ሽግራት ኢልና ፈነወ ጌርና። እዚ ኩሉ ተሳታፍን ኣባልን ነናቱ ዝዓግበሉ ርእይቶታት ናይ ሽግራት ናይ ብሓደ ዘይመቃለሲ ኣቕሪቡ። ጸሚቑና እዚ እቲ ሽግራት ኢልና፣ መፍትሒኡ ኸ እንታይ ኢልና፣ እዝን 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 እዩ። ኩሉ ፍልልያቱ ንድሕሪት ብምግዳፍ ብሓጺር ሓደ ሃገራዊ ፖለቲካዊ ግንባር ክሰርሕ ምብቃዕ ኢልና። ንጋባእ ብዝዓቕሙ ብዝኽእሎ እንተተደልዩ ክሳተፍ ቅሩብ እዩ ኢልና። ድሕሪኡ መዓት ፈነወታት ክሳዕ ትማሊ ከነካይድ ጸኒሕና። ብዝተፈላለዩ ሜድያታት እውን ይኸይድ ኣሎ። ካብ ነንሓድሕዱ ኣብ 5 ኣብ 10 ኣይሓለፈን። ኣብ 20 እቲ ባይቶ ይብል፣ እቲ ጽላል ይብል፣ እቲ እዚ ይብል፣ እቲ ዘሎ ክውንነት እዚ እዩ። ኣይደለዮን፣ ድሉው ኣይኮነን፣ ኣይበቕዖን። ንሕና ክንገብሮ እንኽእል ካብኡ ንንዮ እንተልዩ ዝኾነ እዝን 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 ድራፍት ጌርና ንውፃእ ንሪኦ ከዓ ተቐባልነት እንተረኺቡ ካብ ምባል ሓሊፉ ይኹን እምበር ንሕና ሕጂ እውን እንተኾነ ኣካል ዓለም ኢና። ንበይንና ኣይኮንናን ከም ሃገር ኤርትራ እንነብር። ናይ ጉዳይና ኣብ ውሽጢ ክስርሓሉ ብዝኽእል መገዲ ክሳዕ ክስርሓሉ ዝተኻእለ ምቅላስ ቀዳማይ ዕላማና ኢልና። ኣብ ከባቢናን ዓለምን ስለ እንነብር ከዓ ጽልዋታቱ ንዓና እንታይ ኢልና ክንሪኦ ናይ ግድን ይኸውን። ምብካይ ኣይኮነን እዚ። ቀጺሉ እዛ ስም እንታይ ህይወት ድያ ዓወት ድያ ሓወት ትብል ዘላ? ህይወት። ህይወት እያ። ሰላም። መርሓብ ህይወት። ኣነስ ብጌጋ ድየ ኣትየ ዘለኹ ዋላ እዚ መስመር ን10 ምሳይ 11 ሰብ ማለት እዩ። ብጌጋ ድየ ኣትየ ዘለኹ ዋላ ንኩሉ ንኩሉ እዩ፣ ንኩሉ ህይወት። እዚ ናይ ንጋባእ ደቂ ሃገር ፈነወ እዩ። ስለዚ ክፉት መኣዲ ዘተ እዩ። ሰብ ኣብ ቀዳም ድዩ ተቐይሩ መኣዲ ዘተ? ኖ ኖ ኖ ኖ፣ መኣዲ ዘተ ማለት እኮ ዘተ ዝካየደሉ ባይታ ማለት እንድዩ። እዚ ግን ናይ መን እዩ እንተልና ናይ ንጋባእ ደቂ ሃገር እዩ ዝብል። ያ ኣይተ ምክንያቱ ኩሉ ሰንበት ሰንበት ስለ ዝንፅበዮ እቲ ዘረባ እዚ ዓመትን ሕጂ ሲ ከምዚ ትብልዎ ዘለኹም እንዲ ኩሉ ቀዳም ሰንበት ሰንበት ኩሎም ኣነ ብዝሓለፈ ክቕንዞ ኣይደልን እየ፣ ብዝሓለፈ ክዝርዝር ኣይደልን እየ ዝብል ፀኒሑ ዳዊት። እወ ዝሓለፈ ኣነ ጓል 55 እየ። ካብ ስርዓት ደርጊ ጀሚረስ ክሳብ ሕጂ ተመክሮ ብወረቐት ወይ ብፖለቲካዊ ትምህርቲ ከይኮነ እቲ ሕሰም መከራ ናይ ዓድና ክሳብ እዚኣ ሰዓት እዚኣ እኹል ዲብሎም ኣለኒ። ስለዚ ንሕና ናይ ዝሓለፈ ቃንዛ ምትንታን ከይኮነ ከምዚ ዳዊት ድብሎ ዝፀንሐ ሕጂ እታ መፍትሒ እንታይ እያ? ኢሳያስ ብንታይ ተዓዊትዎ ንተጋድሎ ሓርነት ኣብ መሬቱን ኣብ ጎልጎሉን ስለ ዝነበረ ተጋሩ ኣምፂኡ ደከቶ ኣስትይዎ ተጋድሎ ሓርነት ዝነበረ። ሕጂ ትግራይ ከዓ ማስጣ ናይ ህዝቢ ኤርትራ ወሪድዋ ንሃለ ነዚ ዝረኸበቶ ረኺባ። ንሕና እዚ ቃንዛ እዚ 33፣ ካብ 91 33 ዓመት እዚ ኣብዚ ተጓጃጅልካ እዚ ኩሉ ቃንዛ መመፂኡ ሰብ ታሪክ ህይወቱ ካብ ድገልፅ ንገልፅ እንታይ መፍትሒ ረኺብና ኣሎ? እንታይ መፍትሒ ረኺብና ኣሎ? ዋላ ሓንቲ። መፍትሒ ብመን ተረኺቡ ኣሎ ሕጂ? ብደንጎላ ብርጌድ ንሓመዱ። ምክንያቱ ተቃወምቲ ካስል፣ ሰብ ጀርመን ኣለኹም እንሻላ ኣብዚ ገዛ? ኣለዉ። ያ፣ ተቃወምቲ ካስል እንታይ ተሕልፍ ነይራ? ድሕሪ 91 ተቃውሞ ናይ ህዝቢ እንታይ ይሕልፍ ነይሩ? እቲ ሰብ ከመይ ተኣኻኺቡ ነይሩ? እንታይ ይደሊ ነይሩ? ከመይ ሓሊፉ እቲ ተቃውሞ? እዚ ሲ እንታይ ኮይኑ እዩ ፋሕ ብትን ኮይኑ ኣብ 30 40 በፂሑ? ተስፋ ስለ ዝቆረፀ ናፅነት መፂኣ፣ ኣሃ፣ ምስ ኢሳያስ ዘጣቅዑ ዝስዕስዑ ሃገርን ህዝብን ዘጥፍኡ ስለ ዝበዝሑ። ንሕና እዚ ተቃውሞና ኣብ ውሽጢ ሃገር እንተዝኸውን ሎሚ ኣይምዋዕለን ኣይመሓደረን። በቲ ህዝቢ ኮይንዎ ዘሎ፣ በቲ ዓዲ ኮይንዎ ዘሎ፣ ከምዚ ንሕና ንዛረቦ ዘለና። ንሕና ግን ሓቆይና ሓቆይና ማይ ሓቆይና ስለ ንተርፍ፣ እዚ ዘረባ እዚ ሕጂ እውን ላ ይወዲ ወላ የጂብ ይጉሉ ዓረብ። ሕጂ እውን እዛ ትበሃል ዘላ መኣዲ ዘተ ዓመትን ኣብ ካልኣይ ዓመት ሰጊራ ኣላ። ዓመትን ፈረቓን ገለ ተዛትያ ኣላ። ብሓደ መፂእና መኣዲ ዘተ ኣብ ሓደ ተጠርኒፍና ንስራሕ ኩላትና ኣብ ሓደ ማዕከን መፂእና። ዓመትን ፈረቓን ብሓንሳ ንስራሕ ኢልካስ ትዛረብ ዲኻ? ምስዚ ሽግር ኣብ ዓድናን ኣብ ህዝብናን ወሪዱ ዘሎሲ የዛርብ ድዩ እዚ ኩሉ? ምትንታን ዝሓለፈ ሽግር ከየድሊ ድዩ? ደቅና ሕጂ እዚ ጉዳይ እዚ ማዕፀሲ ተኸፊቶምዎ ንዑ በሉ፣ ንሕና ከ እንታይ ግዴና? ክሳብ ሕጂ ምኣተወና ዓዲ መሕልፎ ናይ ቀዳሞት ተቃወምቲ ገዲፉ ዳሕረዎት ብርጌድ ንሓመዱ ከማን እዚ ቤሩስ እዚ ሰላም ከሊእዎ ኣሎ ናሃለ ምፍንጭጫል። ስለዚ ዋላ ሓደ ኢሳያስ ኣፉ ከፊቱ ሰብ እንተኾንኩም ብሓቂ ደቂ ዓድን ደቂ ህዝብን ደቂ መሬት ኤርትራ እንተኾንኩም ዓድኹም ከረው ህዝብኹም ከረው ኢልኩም ኢሉና እዩ። ኣዲስ ኣበባ ከይዱ ኣብ ኤርትራ ኮፍ ኢሉ ድላዩ ይብል ኣሎ ኢሳያስ። ንምንታይ ንሕና ድላይና ደይንገብር? ኢሳያስ ኣፈወርቂ ዋላ ሓንቲ ባዕሉ መስኪሩ እዩ፣ ናፃ እዩ። 1000 ግዜ ኣብቲ ይኺድ ኣብቲ ይኺድ ንዓና ኣዕኒውና ዘሎ ድሕሪ ኢሳያስ ዘሎ ህዝቢ ኤርትራ። ስለዚ ነዚ ህዝቢ እዚ ኸ ተቃወምቲ ዶ ይበዝሑ ደገፍቲ? እዚ ህዝቢ እዚ ንሕና ፊት ፊት ኮይና ዳውን ዳውን ኢሳያስ ንብል ነርና። ኣሃ እዚኦም ኣኽላባት ካብ መፂኦም፣ እዚኦም ኮብለልቲ መፂኦም፣ እዚኦም ዓጋበ መፂኦም ክብሉና እዝግሄር ይሃቦም። እዞም ብርጌድ ንሓመዱ እናሃለ ዓለም ኣዛሪቦም። ስለዚ ሕጂ ኣነ እውን ኣብዚሐ ይቕሬታ ኣይትሓዙለይ። ነዛ ብርጌድ ንሓመዱ ተደጊፍኩም ዕለት 26 ወርሒ 10 ኣዴታት ኣቦታት ካብ እዚ ኩሉ ጭቕጭቕ ኣነ በከምዚ ንስኻ በከምዚ ፋሕ ብትን ኮይኑ ዘሎ ውድባት ብሽም ኣቦታት ኣዴታት ንሕና ከዓ ኣብ ጀርመን ተበጊስና ኣለና። ዝሰዓቦ ይስዓቦ፣ ደይሰዓቦ ከዓ በዚ ከምዚ ሕጂ ዘለኹም 11 20 ኮንካ ዝነበረ ምቕንዛው እንታይ ንግበር እሞ እንታይ ይኸውን እንታይ ይሓይሽ እሞ ኢልካ 2 ሰዓት 3 ሰዓት በሊዕካ ዓራትካ ተመሊስካ ምድቃስ። ስለዚ ይቕሬታ ደፊረ ኣይትበሉኒ። ምክንያቱ ንሕናስ ክንዲ ከምዚ ሕሊፍና ኢልና ሓደ ንሓደ ካብ ድነግር ስቃይ እዚኣ ንግበር እዚኣ መፍትሒ እንታይ ትመስል? እዚ ፀቢብ እዩ፣ እዚ መገዲ እዚ ፀቢብ እዩ፣ እዚ ገፊሕ እዩ የድልየና ኣሎ ሎሚ እምበሪ ንሕና ተመሊስና ሕጂ ከምዚኦም እዚኦም ከምዚኦም እዚኦም ነናቶም ይገብሩ ኣለዉ። ኣነ ሎሚ ዓቕሚ እንተለኒ ወይ ሓይሊ እንተለኒ እዞም ይግደፍ ኣብዛ ዓዲ ኣነ ዘለኹዋ ዘለዉ ብሓቂ ድከኣለኒ እንድሕር ኮይኑ ወይ ዝሰምዑኒ እንድሕር ኮይኖም እዞም ጀርመን ኣብታ ፍርዲ ቤት ጠጠው ምበልኩ ምስኦም። በስ እታ ዓዲ ፅቡቕ ኣላ ዝበለ ኣብታ ፅቡቕ ዓዲ ይኺድ፣ እታ ዓዲ ሕማቕ ኣላ ዝበለ ካብዚኣ ጠጠው ኢሉ ምስክርነትኩም ሃቡ እንድሕር ኢሎም ጀርመን ኩሎም ይግደፍ ተመሊሶም ምስክርነቶም ምሃቡ ዓዲ ሕማቕ ኣላ ኢሎም። ንሕና ግን ፍርዲ ቤት ክንበፅሕ ኣይከኣልናን። መንግስትታት ኣብ ንመንግስቲ ተዛሪብና ሽግርና ከንስምዕ ኣይከኣልናን። ዙም ከፊትና ነንሕድና ንቆንዞ። ዋይ? ካባና ንላዕሊ ጀርመን ትፈልጦ ሽግርና። Mit zwei Hand nicht klatschen, mit einer Hand ኢሎምና። ብሓደ ኢድ ተጠርኒፍኩም ተጠቂዕኩም ሽጉራት እንድሕር ኮይንኩም ተሸጊርና ኢልኩም ምፁ። በቲ ፅቡቕ ኣለና ኢልኩም ኣይታጣቅዑ፣ በዚ ካብ መሪርና ኢልኩም ኣይታጣቅዑ ኢልና። ባዕልና ንባዕልና ዓድናን ህዝብናን ኣጥፊእና። እዚ መፍትሒ ኣይኮነን። ኣብ ሓደ ተጠርኒፍና ከምዛ ዕንጨይቲ ብታሕቲ ቀጣን ኮይና ንላዕሊ ገፃ በቂላ ጨናፍር ትገብር፣ ዓንድና ተኺልና ደቅና ንቅድሚት ንድፋእዮም፣ ድሕሪት ከዓ ዓንዲ ንኾነሎም ንሕና። ይቕሬታ ኣይተሓዙለይ ኣብዚሐልኩም። ኣነ ሎሚ ከመይ ኣትየ ኣለኹ ብዚ መስመር ኢለ ገሪምኒ ፀኒሑ፣ ግን ኩልኹም ደለይቲ ፍትሒ ስለ ዝኾንኩም ተረጋጊኤ ተቐቢለ እየ እቲ ዘረባኹም። ፅቡቕ ፅቡቕ ኢኺ ጌርኪ ህይወት። ደሓር ምሂርኪ ክትዛረቢ፣ ተቖጢዕኪ ክትዛረቢ ግድን እዩ። ንሕና ከዓ ንቐበሎ ኢና፣ ምክንያቱ ናይ ኩልና ቁጥዓ ኢኺ ትገልፂ ዘለኺ። ስለ ዝተቆጣዕኪ፣ ስለ ዝነሃርኪ ዝቕየመኪ ተሳታፊ የለን። ኩሉ ሰብ በቢ ዝኽእሎን ኣገባቡን እዩ ሓሳባቱ ዝገልጽ። እቲ ቀንዲ ዝበልክዮ ነጥቢ ግን ስለምንታይ ኢና ኩሉ ግዜ ብዛዕባ እዚ እናተዛረብና እንነብር? ስለምንታይ ኢና ሓደ ድልዱል ዝለዓቱ ኲናት ክንሰርሕ ዘይንኽእል? ወጊእና ከነድምዕ ክንክእል ምእንቲ። ስለ ዝኾነ ሓይልና ናብኡ ክኸውን ኣለዎ ዝበልክዮ፣ I don't think ነዚ ዝቃወም ተሳታፊ ኣብዚ ዘሎ ዝመስለኒ። ስለ ዝኾነ ኣጆኺ፣ ኣብ ዝተሳተፍክዮ ከም ዝኣመሰለ ኣተባባዒ ኣቀራርባኺ ከሰክፈኪ የብሉን። ካሊእ ናይ ብርገድ ንሓመዱ ጉዳይ፣ ከም ንሕና ከም ንጋባእ ደቂ ሃገር፣ ዕላማና ንደቂ ሃገር ኣተሓባቢርካ እቲ ህዝብና ማለትና እዩ። ደገ ዘሎ ይኹን ኣብ ውሽጢ ሕማሙ ፈሊጡ መድሃኒቱ ክረክብ ክኽእል እዩ። በብግዜኡ ከምቲ ዝበልክዮ እናተራብሐ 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 እናኸደ እቲ ክንእርሞ ዘይከኣልና፣ እቲ መሓንቆ ክንገብረሉ ዘይከኣልና ዘለና እዩ ክሳዕ ሕጂ። እምበር ንጋባእ ከም ንጋባእ ነቲ ናይ ብርጌድ ንሓመዱ ተበግሶ ክብገስ እንከሎ ናይ ውፁዕ መንእሰይ ቁጥዐ ኢልና ኢና ደጊፍናዮ። ክቕፅል እንከሎ ከዓ ዝበልናዮ ዝወሰድናዮ መርገፂ እንታይ እዩ? ሓደ፣ እቲ ናይ ቁጡዕ መንእሰይ ናብ ቁጡዕ ህዝቢ ክልወጥ ክኽእል ኣለዎ ኢና ኢልና። ቁጡዕ ህዝቢ ከዓ ንቅድመ እቲ ብደገ ዘሎ ክንቀሳቐስ ዝኽእል፣ ውሽጢ ዘሎ ከዓ ቁጥዐኡ ከልዕል ኣብ ዝበቕዓሉ ደረጃ ምእንቲ ክበፅሕ ማለት እዩ። ሳልሳይ፣ መሪሕነት ሰሪሑ ምስቲ ዝካየድ ዘሎ ምጥርናፋት ክኣቱ እሞ ተራ ናቱ ክልለየሉ ኣካል ናይቲ ዝሰፍሐ ምንቅስቃስ ከዓ ምእንቲ ክኸውን ኢና ኢልና። ስለ ዝኾነ ኣንጻሩ ዝኸይድ ብወገንና ይኹን ኣብዚ ተሳታፊ የለን። እቲ ሸጊሩና ዘሎ መዓስ ኢና እዚ ክንገብሮ ዘለና? ሎሚ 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 እናኾነ ዘይውዳእ ሎሚታት ኮይኑና ስለ ዘሎ እዩ። ስለዚ የቐንየልና ህይወት፣ ኣብ ዝመጽእ እውን ከምኡ ኢልኪ ክትሳተፍን ርእይቶታት ከተቕርብን ሕጉሳት ኢና። ቀጺሉ እንተ ደኣ ብዛዕባ እዚ ዝትንክፈና ናይ ዓለም ጉዳይ፣ መን እዩ ዙም ዩዘር? ክትዛረብ ትደሊ ኣለኻ ወይ ክትዛረብ ትደሊ ኣለኺ? ኦኬ፣ ኣብቲ ናይ ከባቢና ጉዳይ ንመለስ። እቲ ከባቢና ንሪኦ ኣለና። ኣነ ኣብቲ ቅድም ዘሕለፍናዮ መልእኽቲ ኣብይ ዝበሎ ድሕሪ ምርሕሓቖም ምስ ኢሳያስ ውልቀ ርክባትን ውልቀ ውሳኔታትን ንድሌታቶም ዝውስን ውልቀ ውሳኔታትን እዩ ሓሊፉ እምበር ብደረጃ ህዝብታት ዝተራኸበ ነገር ኣይኮነን። ምክንያቱ ብውሽጥና ብንዓና ክሪኦ እንከለኹ ንህዝቢ ዝውክል ባይቶ የለን። ሓደ ተሲኡ ኣብ ደስ ዝበሎ እዋን ደስ ዝበሎ ውሳኔ ዝወስደሉ ናይ ኤርትራ ዓለም እያ ዘላ ሕጂ እውን። ስለ ዝኾነ ከይዱ እቲ ዝበለና ኩሉ ኢሉና ማለት እዩ። እታ ዕላማ ከመይ ጌርካ ነዚ ናይ ትግራይ ቃልሲ ትድምስሶ እያ ነይራ። ናይ ክልቲኦም ክልተ ወራሓት ሓሙኽሽቲ ስንቆም እየ ኢለ ዝገልጾም። ምክንያቱ ኣብይ ናብታ ፕሮሚስድ ፖዚሽን ናይ ንግስነቱ ክበጽሕ ከሰንፎም ስለ ዘይከኣለ ንትግራይ ጸላኢ ኣለዎም ኢሉ ምስ ኢሳያስ ሓቢሩ ዘለዓሎ ውግእ እዩ። ድሕሪ ነዚ ምስናፈይ ኢሳያስ ኣብ ዝበጽሖ የብሉን። ኣነ ንግስነት የረጋግጽ፣ ንኤርትራ ከኣ የርክበላ እዩ። እቲ ከኣ በቲ ዝበልክዎ ከሓዲ መርገጹ ኢትዮጵያውነት ኤርትራ ስለ ዝኾነ በቲ ዝበለና እውን ደጋጊሙ እውን ኢሉና። ኣብ ኢንተርቪው ዝገበረሉ መጽሓፍ ዘብጽኦ ናይ 2000 ዓመት ድዩ 2001 ወይ ከዓ ቅድሚኡ ዝነበረ እዩ። ምእንቲ ኢትዮጵያ ከም ዝተቓለሱ ይጠቅስ። ድሒሩ ኣብ ኣኼባታት ናይ መቐለ እዚ ዶብ እዚ ካብ ሕጂ ንደሓር እዚ ዶብ ቁም ነገር ኣብ ዘይቁጸረሉ ደረጃ በጺሑ ኣሎ ኢሉና። እንታይ ማለት እዩ? ናበይ ክበጽሕ ስለ ዝደለየ እዩ ኢልና ክንሪኦ ክንክእል ኣለና። ስለዚ እዚ ኩሉ ንምትግባሩ፣ እዚ ከዓ እዚ ሕጂ መፂኡ ዘሎ ቆልዓ ኣብ ዝበፅሖ የብሉን። ኣምሓራ እንድሕር ሒዘ ስልጣን ናይ ኢትዮጵያ ኣብ ኢደይ ኣሎ ኢሉ እዩ። ስለዚ ከዓ ንጉንበት ሰባት ዶ ንኩሎም ቶም ንኦሮሞ ዶ ንመንዶ መንዶ ቁፅሪ ዘይብሎም ካብ ዘይብሎም ዘሰልጥኖም ዝነበረ ሓይልታት፣ እንዳልካቸው ጽጌ ዶ ብርሃኑ ዶ መን ዶ ኣሎ መሳርሒ ኢሉ ዝሰርሖ ዝነበረ እዩ። ኣትዩ ንዖም ኣልጊሱ፣ ንትግራይ ኣልጊሱ፣ ሷቁም ነገር የብሉን፣ እታ ስልጣን ክቕጽላ እየ። እዚ ኩሉ ንረብሓ ህዝቢ ኤርትራ ዝምልከት ኣይኮነን። እዚ ብዓሻሓት መንእሰያት ክኸፍሉሉ ዝግብኦም ውግኣት ኣይኮነን። ንስለ ስልጣኑ ዝገብሮ ውግኣት እዩ። እሞ ምንታይ ኣብፂሕና ኣሎ ሕጂ ኸ? ካብዚ ተበጊሱ እታ ዝበልኩዋ ቃል ኪዳን ዝኣተውላ፣ ኣብ ስዑዲ ዝተሰለሙላ እንታይ ደበይ ዶ ኣብ ኢትዮጵያ ፈለግ ኒልን ኣባይን ባሕርን እንተዘይሒዛ ህይወት የብላን ኢሉና። እዚ ስትራቴጂካዊ ዕላማ ናይ ኣብይን ምስኡ ዘለዎን። ባሕሪ ክንብል እንከለና እባ ባሕረኛ ክንሃንጽ እንከለና ባሕሪ ስለ ዝደለና እዩ። እዚ ትርጉም ዘይርድኦ ኢትዮጵያዊ የለን። Including the land። ስለ ዝኾነ እቲ ሕጂ ብፍላይ ብዝኾስኮስዎን ዘዕጠቕዎን ሓይሊ ኦሮሞ ዝዓብለሎ፣ ነቲ ውሽጢ ዝቀጻጸል ዘሎ ጉዳያት ኣጥፊኡ፣ ብላዕሊ ላዕሉ ኸዓ እታ ንህዝቢ ኢትዮጵያ ተለዓዕሎ እያ ዝብሏ ኩሉ ግዜ ኤርትራ ባሕሪ ሆይሉ ስለ ዝለዓል መበገሲ ትኾነላ ማለት እዩ። እሞ ኣብ ከምዚ ኩነታት ኣለና ንሕና። ሕጂ ክንሪኦ ንኽእል እቲ ኣብ ውሽጢ ኢትዮጵያ ዘሎ ግርጭታትን እቲ ኣብይ ዝዕልሞ ዘሎ ስትራተጂን ምስ ንሕና ዘለናሉ ሕጂ፣ which is ህዝቢ ዘይሳተፎ፣ ውሳኔ ክገብረሉ ዘይክእል፣ ብዘይካ ደቁ ጨለቅዕ ደቁ ኣብ ቅድመ ግንባር ምስላፍ እንተዘይኮይኑ ካሊእ ዕጫ ዘይብሉ ሕብረተሰብ፣ ህዝቢ ብምውድዳር እንታይ ትመስል ኣላ? ሚዛንና ነቕርብ። ካልኣይ፣ ካብዚ ዘለናዮ ናይ ዝተበታተነ፣ ፈትሉ ዝተበታተኸ ኣገባብ ቃልሲ ክንወፅእ ዝኸይድ ነገራት ኣብ ምንታይ ደረጃ በፂሑ ኣሎ? በብዘለናዮ ሓበሬታ ከነቕርብ ንኽእል። ምኽንያቱ ተራና በብውልቀ ይኹን በብምንቅስቓስ ወይ ውድብ ክንፃወት ስለ ዝህልወና። እሞ ኣብዚ ርእይቶ እንተሃብና ፅቡቕ ኮይኑ ይስምዓኒ። ኦኬ፣ እሞ ኣነ መዛዘሚ ርእይቶ ክህብ እየ፣ እቲ ሬኮርዲንግ ክንዓፅዎ። ሱዳን ይሓይሽ እዩ ኣብ ዘይበሃለሉ ደረጃ ህይወት ኣላ። ኣብርሃም፣ ኣብርሃም ናባኻ። ሃሎ ኣብርሃም፣ ኣንሚዩት ግበራ እሞ ናባኻ። ኦኬ። ሱዳን ኣብ ሕማቕ ኩነታት፣ ካብ ሕማቕ ናብ ዝሓመቐ ትኸይድ ዘላ ትመስል። ብደረጃ እቲ ህዝቢ ክንሪኦ እንከለና፣ ካብ ሞት፣ ካብ ስደት ዘድሕነሉ ደረጃ ኣይኣተወን፣ ኣይበፅሐን፣ ኣይተለወጠን። ዝያዳ እኳ ደኣ ኣይተ ኢሳያስ ኢዱ ዘእትወሉ ኩነታት ከም ዘሎ እዩ እቲ ሓበሬታ ዝመፅእ። ናይ ኢትዮጵያ ጉዳይ ከምቲ ክጠቕሶ ዝፀናሕኩ፣ እቲ ናይ ኣምሓራ ውግእ ኣብ ዝተፈላለየ ክፍልታት ናይ ክልል ኣምሓራ እቲ ውግእ እናተጠናኸረ ወይ ከዓ እናተበራትዐ ይቕፅል ኣሎ። ትግራይ ኣብ መንጎ ከንብቦ እንከለኹ ኣብ መንጎ ንትግራይ ሓራ ክትከውን ወይ ከዓ ነፃ ክትከውን ዝሓስብን ኣብ መንጎ ኢትዮጵያ ኮይና ክትቅፅል ብልፅግና ብዝመርሖ መገዲ ዝኸይድን ኮይኑ ኣብ ግርጭታት ከም ዘሎ ንርኢ ኣለና ማለት እዩ። በዚ ኾነ በቲ፣ ስቲል ንዓና ንኤርትራ ጾር እዩ፣ ሰከም እዩ ማለት እዩ። ሃገራት ኣዕራብ ብፍላይ ከዓ ዩናይትድ ኣረብ ኤሚሬትስን ሳውዲ ኣረቢያ በብወገነን ናብ ኢትዮጵያ ብኡ ኣቢሎም ናብ ሱዳን፣ እቲኦም ከዓ ብቐጥታ ኢደን ብምእታው ናይቲ ሃገር ናይ ሱዳን ናይ ውግእ ተሳተፍቲ ኮይነን ኣለዋ። ኢሳያስ ኣፈወርቂ ዝምድንኡ ምስ ስዑዲ ዓረቢያ እዩ። እሞ እቲ ናብ ሱዳን ኢዱ እትይዎ ኣሎ ዝበሃል ካብ ዩናይትድ ኣረብ ኤሚሬትስ ናብ ስዑድያ ሽፍት ካብ ገበረ፣ ምናልባት ተልእኾ ናቱ ጥራሕ ዘይኮነ ተልእኾ እውን ናይ ስዑዲ ዓረብ ክኸውን ይኽእል ማለት እዩ። ብዓብዩ ግን ምስ ግብፂ ገይርዎ ዘሎ ስምምዕ እዩ። ናበይ ገፁ ክወስደና እዩ እቲ ምስ ግብፂ ገይርዎ ዘሎ ስምምዕ? እንታይ ንምዕዋት ከ እዩ? ነቲ ኣብይ ዝፍክሮ ወይ ዝምድቦ ዘሎ ጉዳይ ንምክልኻል ድዩ? ወይስ ብሓቂ ንሶማል ንምክልኻል ድዩ? እቲ ናይ ሶማል ጉዳይ ውሽጣዊ ጉዳይ ኮይኑ ኣብ ቅድሚ ዓለም ለኻዊ ሕጊ ክውሰን ምኽኣለ ነይሩ። ምኽንያቱ ከም ሃገር ሓራ እየ ኢላ ክትውስን እንድሕር ኮይና፣ እታ ዝተረፈት ናይ ሞቃዲሾ ሶማል ከ እንታይ ክትብል? ኖ፣ ሓደ ሶማል ኢና። ከምኡ ክበሃል ከ ኣይከኣልን እዩ። ስለምንታይ እንተልና፣ ዝያድ ባረ ሓሙሽተ ክፋላት ሶማል ኣምፂኡ ዓባይ ሶማል ክሰርሕ ተቓሊሱ እዩ። እተን ክልተ ናይ እንግሊዝን ናይ እዛ ሕጂ ናይ ሞቃዲሾን ናይ ሶማሊላንድን ብእንግሊዝን ብጥልያንን ኣብ ክልተ ተቆሪፀን ተገዚአን ዝነበራ፣ እታ ፈረንሳይ ዘሎ ዒሳ ዝበሃል ዓሌት ሶማል፣ ኦጋዴን ብዓብዩ ኣብ ኢትዮጵያ ዘሎ ናይ ሶማል ክልል ዝበሃል፣ ኣብ ሰሜናዊ ምብራቕ ኬንያ ወይ ከዓ ደቡባዊ ምብራቕ ኬንያ ዘሎ ሶማል፣ እዚአን ሓሙሽተ ኮይነን ሓንቲ ሃገር ሶማል ክሰርሓ እዩ። ስለዚ እየን ኩለን ናይ ተኣሽሙ ዘለወን ናይ ኢንክሉዲንግ ክልል ሶማል ሓሙሽተ ስታር ዘለዎ ባንዴራ ዘለወን። ሕጂ እዚ ኣብ ከምዚ ዝኣመሰለ ኩነታት ኣይተ ኢሳያስ ብምንታይ ክዋሳእ ዝደሊ ዘሎ? ሪሊ ነቲ ከባቢ ከገልግል ብዝኽእል መገዲ ንሽግራት ምፍትሑ ድዩ ወይስ ተወሳኺ ፀገም ናይቲ ከባቢ ምዃን እዩ? እዚ ኣፀቢቕና ክንሪኦ ዝግባኣና እዩ። ምናልባት ገለ እውን ንዓና ዝምልከት ኣይኮነን ክብሉ ዝኽእሉ ይህሉ ይኾኑ፣ ይምልከተና ፀቢቑ። ምክንያቱ ሃገር ኤርትራ ማለት ኢሳያስ ኮይኑሉ ዘሎ ግዜ፣ ስለዚ ሃገር ኤርትራ ከዓ ኣብ ኩሉ ኣእዳዋ ትዝርግሓላ ወይ ከዓ ትበርር ኣላ። ማዕረፍ ክግበረላ ክኽእል ኣለዎ። ኣብ ከምዚ ዝመሰለ ኩነታት ብሰፊሑ ክረአ ዝግብኦ እዩ በሃላይ ኣነ። ምናልባት ኣብ ዝመፅእ ዘሎ ፈነወታትና ብዛዕባ እዚ ኣልዒልና ክንዘራረበሉ ዘኽእል ኣርእስቲ ነቕርብ ንኸውን። ከምቲ ኩሉ ግዜ ብዛዕባ እዚ ወድዓውን እዋናውን ስለ ዝኾነ ንዛረብ ዝብል ከዓ የለን። ሳጀስት ንገብር ኢና ኤቭሪ ታይም። ብዝኾነ ግን ከምኡ ክንገብር ክንቃለስ ኢና። ብዝከኣል ከዓ ሓበሬታ እውን ሓቲተ ነይረ ብዛዕባ ሕጂ ዝበፅሖም ዝተበፅሐ ነገር እንታይ ኣሎ? ምናልባት ነቲ ተበጣጢሱ ዘሎ ፈትልታት ተመሊስካ ናይ ምእሳሩ ወይ ኣብ መስርሕ ምእሳሩ ክብፃሕ ክከኣል ዝተወስዱ ንሕና ዘይበፃሕናዮም ስጉምትታት እንተልዮም ኢለ ነይረ፣ ዝሓበረ የለን። ስለዚ ናይ ሎሚ ፈነወና ኣብዚ ክንውድእ ኢና። ክብርን ንእሽተይ ዶ ክብርን ነቶም ኣብዚ ክንበፅሕ ንእሽተይ ክዛረብ ዝከፈሉልና መስዋእትነት። ኣብ እንታይ ሽሙ ክንገብራ ኢና፣ ባሻይ፣ ኣብ ኣብ ክስታይ? ኦኬ። ድሕሪ እዚ ምውዳእና። ኦኬ።